ماشي نجمع ربنا يا غريتها. الشبانة يا غريتها نجمر خلينا حاج يكتب جميل الله دنتو تعاتياتكم على ربنا أجغه هو متيهم مع الله جميل اسم أب وولد ومنفس قدوس هذا أملاك قدس السلاسي زعم وقت ما حسن كدك سيطان بقر مزات مية قدس بيت كريستيان انت يتسم يا مريم سيان لعلم ولا علم ما علم نابتك جين سبها كان بارك جين تأمنك إسئلك جين سبقا كان جنك جين كان لاسمك قدوس إساقل لك أزلك إساقل كل برك ولك يتكنى كل لسان أنت أوت أملاك أمالك توجيها غاز ونقسان قس أملاك أنت لكل جسقا ولكل أذن وسنة يواكنا نبقى محارنا قدوس ولكن ذيب لا أنت مسسوة تصلي كما زبلو قدوس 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 እግዚአብሔር አምላኽና ዝነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ኣምላኽና ብዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰድካና ህይወት ብጥዕና ደው ኣቢልካ ድማ ናብዚ ንስኻ ዝኸፈትካልና መንፈሳዊ ጉባኤ ክንሳተፍ ስለ ዘፍቀድካልና ክብርን ምስጋናን ንዓኻ ይኹን ንፅልዮ ፀሎት ኣምላኽና ኣብ ቅድሜኻ ቅቡል ስኻ ትሪኦ ስኻ ትሰምዖ ግበረልና ትንመሃሮ ቃልካ ድማ ኣምላኽና ቃልካ ሰሚዕና ናትካ ንኸለኑ መገዲ ንሕዘሉ ንዓኻ ንፈልጠሉ ድማ ግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ ንግሰልና ኩሉ ብዓለምና ንሪኦ ዘለና ቅልውላም ኣምላኽና ምሕረት ካባኻ እሞ ምሕረትካ ውርደልና ኣብ ሕማም ዘለዉ ስማቶም ንፈልጦም ዘይንፈልጦም ንስኻ ግና ንኩሉ ትፈልጥ ኢኻ ፈውሰልና እዞና ናፃና ንዓልና ዝዓረፉ መንግስትኻ ውርሰልና ጠምዮም ፀምዮም ዘለዉ ንስዓልና ብስጋ ብነብሲ ተኣስሩ ፍትሓልና ፋሕ ዝበሉ ኣክበልና ኣብ ፀባን ዘለዉ ድማ መሰሮ ፍጠረሎም ኣብ እህነታ ኣብ ስቃይ ኣብ ጭንቂ ኣብ ፀልማት ዘለዉ ድማ እግዚኣብሔር ኣምላኽና ንስኻ ርህወሎም እዚ ቅንያት እዚ ኣምላኽና ስደትካን ስደት ኣዴኻን እነሰንትነሉን እንዝክረሉን እሞ ከምቲ ንስደትካን ስደት ኣዴኻን መወዳእታ ዝገበርካሉ ንስደትና ኩሉ ድማ መወዳእታ ግበረሉ ቅዱስ እግዚኣብሔር ኣምላኽና ዝወለድና እዮም ኩሎም ባሪካ ቀዲስካ ናትካ ገርካ ይዕብየልና ኣብ ወፍሪ ዘለዉ ድሓን የትወልና ኣብ ርሑቕ ኣብ ቀረባ ገሾም ዘለዉ ወገናትና ካብ መገሽኦም ድሓን መለሰልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ፃድቃንን ሰማዕታትን ፀሎታ ይትፈለየልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዓብሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ወምልእተ ፀጋ እግዚኣብሔር ምሳኺ እዩ ወፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታሕ ወይስረይ ዚና ኣምላክን ውራን ኢየሱስ ክርስቶስ ካሊእ ከጋና ሰረይ ኃጢአት ደምሳሲ ኣበሳ ወልድ ሎ ብርከሳቴ ብርሃን أنتم أوي كانت وأوي دياقنات وران ساير وقصانات بسمكم كونوا فتانا ونصحاني يرسينا تكلوان سميات زيو مهارنا كرسوس مل عصر تغلطي زيو مهارنا كسوس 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 زيو مهارنا كرسوس كمون بنت اجزتنا مريم مهارنا كرسوس مل عصر تغلطي بنت اجزتنا مريم كسوس بنت اجزتنا مريم كسوس بنت اجزتنا مريم مهارنا كرسوس بنت اجزتنا مريم هرنكسوس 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 نايدك ጸሎት ዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን
መፈጸምታ ሰዓት መዓልትን እያ ከምኡውን ድቃሳ ምሳል መስለ ዝኾነ ከም መወዳእታ ግዜ ዕድመተብ ዝቁፀር ናይ ምስጋና ጸሎት ሰናይ ነገርን ዝገበረልና ይቕረ በሓሊ እግዚኣብሔር ኣቦን ጎይትና ኣምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማዕቕብናን ኣፅኒዕናን ክሳዕ ሰዓት እዚኣ እውን ኣብፅሒና እዩ ሕጂም በዛ ዓዲ ስዕለት እዚኣን ኩሉ ዘመን ህይወትናን ፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽናን ንልምኖ ኣለና ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጥናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኦ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ደሊ ኣለና ነዛ ቅድስ ስዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጎድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ጅርያ ብዘት ዘለናዮ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመነን ቅርቢትን ኩሉ ሓሊ ፀላን ክረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባላሓና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ንሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ናይ ንስሓ መዝሙር 51 ወኣምላክ ከምሳልኻ መሓረኒ ከም ተዕቢርኻ ኣበሳይ ደምስስ ካብ ኣበሳይ ኣፀቢቅ ክሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ብቅድመ እዩ ብዘረባኻ ፃድቕ ፍርድኻ ንፅሆን ከዓ ትርከብ ሰኣነ ንኣኻ ጥራይ በደልኩ ኣብ ቅድሜኻ እከይ ገበርኩ እንሆ ብኣበሳ ተወለድኩ ነይ ከዓ ብሓጢኣት ጠነሰተኒ እንሆ ንሓቂ ኣብ ውሽጢኻ ትደልዮ ኣብ ሕቡእ ተመሓረኒ ምንቲ ክፀርስ ስምዕዛ ጥርየኒ ካብ በደድ ክፀልሑ ፀበኒ ተንዝቐጥቀጥካየ ናዕፅምቲ ሕጎሳት ባህታን ሓጎስን ኣስማዓኒ ገጽካ ብሓጢኣተይ ከውሎ ብዘላ ኣበሳይ እውን ደምስሶ ወኣምላኽ ፅሩይ ልቢ ፍጠረለይ ፅኑዕ መንፈስ ከዓ ውሽጢ ይሓድስ ካብ ገጽካ ይደርብየኒ ቅዱስ መንፈስካ እውን ኣይተግድፈኒ ሓጎስ ምድሓንካ ምለሰለይ ብፍቓደኛ መንፈስ እውን ደግፈኒ መገድኻ ንመፍረስ ክምሮም እየ ሓጥኣን ነባኻ ክምለሱ እዮም ወኣምላኽ ኣምላኽ ምድሓነይ ካብ ዕዳደማ እናግፈኒ ልሳነይ ንፅድቂ ሃልል ክትብለሉ እያ ጎይታዬ ኣፈይ ምስጋና ክነግር ስኸናፍረይ ክፈት መስዋዕቲ ባያብለካኒ ተዘይኮነስ መቕረብ ኩልካ ነረ መስዋዕቲ ምርኣራይ ትብጎን ኢኻ እሞ መስዋዕቲ ኣምላኽ ስውር መንፈስ እዩ ወኣምላኽ ንስውርን ቁጥቅጥን ባይቱ ንኾን ኢኻ ንፅዮም ፀጋኻ ሰናይ ግበረላ መካትያት ኢየሩሳሌም ንዳቕ ሽም መስዋዕት ፅድቂ ብዝሓርር መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽው ኣብ መሰዊእ ኢኻ ኣራሕቡ ከቕርብልካ እዮም ሃሌሉያ ኣሜን ሃሌሉያ እዛ ጸሎት ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቅርበሉ ሓጢኣተይ ክሓድገለይ ከኣሉ ምኖ ኣሜን ኣቦና ብመላከ ሰላም መዝሙር ዳዊት መበል 130 ማማ ብረይ መዝሙር ዳዊት መበል 131 ኣቦና ብመርጌታ መዝሙር ዳዊት መበል 132 መምህር ሳራ መዝሙር ዳዊት መበል 133 ኣነ መበል 134 ክጽልየ ሓፍትና ኣልልታ መዝሙር ዳዊት መበል 137 ሓፍትና ሉላ መዝሙር ዳዊት መበል 138 መምህር ትምኒት ማማ ረዘነት ይቕሬታ 141 መምህር ትምኒት መዝሙር ዳዊት መበል 142 መድሃኒ ዓለም ኢልኩም ኣቲኩም ደለኹም ምናልባሽ ወይ ዶክተር ጽጋብ ወይ መምህር ተኽሉ ተሃሊኹም ድምፂ ግበሩለይ ኣለኹ ኣነ ዲያቆን እሺ መምህር መዝሙር ዳዊት መበል 146 ክትጽልየልና መምህር ሳራ መዝሙር ዳዊት መበል 147 ማማ ብረይ መዝሙር ዳዊት መበል 148 ዓዊልከ ክትጽልይልና ማማ ብረይ ድምፂ ተዓፅያ ትክላ መስለኒ መዝሙር ዳዊት መበል 148 ዓዊልከ ክትጽልይልና እሺ ሕራይ ውጣለሁ ዲያቆን ወደይ እሺ መበል
መዝሙር ዳዊት 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብርሃት ከዋክብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኩም ማያት አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕሪ መዓሞቅ ኩልኩም ኣቱም ሓውን በረድን ኣሳሓይታን ግመን ቃሉ እተስልጥ ህበብላን ኣቱም ኣኽራንን ኮረቢትን ኩልኩም ፈረይቲ ኣዋም ፅሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብ መሳፍንቲ ኩላትኩም ፈረድቲ ምድሪ ኣጓዝን ጎራዙትን ዓበይቲ ምስ ንእሽቱ ስሙ በይኑ ልዑል እዩ ግርማው ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዝቀርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ነበረ ምጽናዕ እስራኤል እውን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኸዎ ጎይታይ እቲ ንኣሕዛብ ምግላፅ ብርሃን ህዝብካ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ዓይንተይ ምድሓንካ ካብ ረኣያስ ሕጂ ከምቲ ዘረበኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ኣምሴር ኣባኻን መንፈስ ቅዱስን ሎሞን ኩሉ ሰዓት ንሰግደልካ ኣሎና ኣሜን አሜን ሃፍትና ፍሮወይኒ ክፍልታት ጸሎት እንሆ ቅድሚ ትቁንዕ ፈራደ ክቀውም ተዳልየ ኣለኹ ሰሪ ዲያቆን ዝውረ ዘለኹ ቀሪበ እሺ ሃፍትና እልልታ እንሆ ቅድሚ ትቁንዕ ፈራደ ክቀውም ተዳልየ ኣለኹ እንሆ ኣብ ቅድሚት ይቕኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብበዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ከነፍሴ ጌና ኣብ መሬት ትነብሪ ካብሃለኹ ዝተነስዒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃሰይ ኪትኪት ተንስእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣቦ ወልዶ መንፈስ ቅዱስ አሜን ኣራይ ቀፂልና ኣከታቲልና ሓፍትና ሉላ ብድሕሪኡ ማማረዘነት ብድሕሪኡ መምህር ትምኒት መዋዕል ሰብ ዘይውዳእ ሓፍትና ሉላ መዋዕል ሰብ ዘይውዳእ እዛ ዓለም እዚኣ ንዘለዓለም ዝነብር እንተትኸውንሲ ነፍሰይ ንጡር ዝኾነ ምክንያት መሃለወኪ ነይሩ ግን ከ እቲ ጽዩፍ ዝኾነ ተግባርክን እቲ ሕማቕ እከይ ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልትና ከዳዕን ስጋኺ ከለኺ እንታይ እዩ ትህብዮ መልሲ ኦ ኣምላኽ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ንፅራቕካ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይቅዱስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እንዳወቃዕኹ ኦ ኣምላኽ ኣነ ገበነኛ እሞ ይቕረ በለለይ እብል ኣለኹ ይዘኒ ወዘልፈኒ ወለዓለም ዓለም ኣሜን አሜን ኣነ ዲያቆን እወ ኦ ንጽህቲ ድንግል ናብ ባርያኺ እትቕልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካብይ ኣርሕቕ እዩ ኣሜን ነታ ሕምምቲ ነፍሰይ ብኸንቱነት ኣዝዩ ሃለወታ ጠፊኡ ኣሎሞ ናብ ጸሎትን ምንቕቓሕን ኣበግስ እያ ኣሜን ምክንያቱ ንስኺ ከኣሊትን ምሕረት እትልምኒ ኣላይታደን ኢኺ
ኣደምንጭ ህይወተይን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይኺ ኣሜን። አሜን። እሺ ቀጽል መምህር ትምኒት። እሺ ማማ ሙሉ ከተንብብልና ወጎይታ በዛ ለይቲ እዚኣ ንዓሞ ብዚ ሓጢኣት ክንሓድር ሓልወና። እሺ ከመይ ውዒልኩም ወጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ይሓልወና። ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ንዕንቲ ኩሉ ንዓኻ ይፅበያ ኣለዋ፣ ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓለት እዚ ንዘለዓለም ተድሕነናን ትዕቅበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረድአኒ። ኦ ጎይታ ብሩኽ ኢኻ እሞ ክብርኻ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ። ኦ ጎይታ ምሕረትካ ንዘለዓለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ። ኦ ጎይታ ንዓኻ በዲለ እየ እሞ መሓረንን ነብሰይ ኣድሕናን እናበልኩ እፅሊ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ሂወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዕ ልቢ ትምፃእ። ፀጋን በረኸትን ምስጋና ብሓቂ ናትካ እዩ። ኦ ቅዱስ ዓለም ቅድሚ ዓለም ዝነበርካ ዘለዓለም ክትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማን ይግባእ ሎሙን ኩሉ ሰዓን ዘለዓለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብፀፅባ ሓቅነትካ ድማ ለይቲ ለይቲ ኣዘንቱ ስለቃላት ክብሪ ምስጋና ይቐኒየለይ ስለተኸበኒ። አቡነ ዲያቆን ሳሙኤል ውዳሴ ስሉስ ቅዱስ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንተና ዝተሰቕለ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታን ክፈርድ ከም ብሓዱሽ ክመጽእ እዩ። ወጎይታ መሐረና። ምስጋና ኣቦን ወድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ጎይታ ሓጢኣትና ሓደገልና። ኦ ጎይታ በደልና ይፀብፅበልና። ኦ ጎይታ ኣበሳና ይቅረበለልና። ኦ ጎይታ ንሕማት ካብ ፀሓዮ እሞ ምእንቲ ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ቦታትና ኣዴታትና ኣሕዋትና ንሓትና ከዓ ነፍሰ ማዕረፍ ኦ ካብ ሓጢኣት ንዝኾንካ ጎይታ መሐረና። ኦ ካብ ሓጢኣት ንዝኾንካ ጎይታ ርድኣና። ልማናና ከዓ ተቀበለልና። ክብርን ምስጋናን ብፍፁም ማዕርግን ቅድስና ንዓኻ ይግባእ ኣሜን። ኦ ጎይታ መሐረና። ኦ ጎይታ መሐረና። ኦ ጎይታ ባርኸና። ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፍቃድካ እምታ ኣብ ሰማይ ከምኡ ድማ እምድሪ ይኹን። ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዓወሳናን ደገልና ክፋ ድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብርኺ እዩ። ኦ መልእተ ፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን። መምህር ሳራ ምስጋና ንቅድስት ድንግል ማርያም ኣስዕብ ኣቢልክ ከዓ ማማ ህይወት መእተው ጸሎተ ሃይማኖት ቅጽል ኣቢልክ ከዓ
መምህር ትምኒት قاعد عاد بزي ሃይማኖት ጸሎት اوي انا استرسايكون نيل كشنا عيتبلني ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ካህድገልና ናብ ፍቑር ወድኺ ጸሎትና ኣርግልና ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሃዲጉ ክምህረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብህድገት ኃጢአት ክጽግወና ለምንልና ኦ ናይ ሓቂ ንግስቲ ድንግል ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታን የቕርበልኪ ኦ ድንግል ጎይታና ኢየሱስ ክርስቶስ ዝተኣመነት ኣማላዲት ኃጢአትና ምእንቲ ክሃድገልና ተዘከርና አሜን አሜን። መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሃነ ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሃነ ዓለም ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መገሶም ንሰማዕታት ኣኽሊሎም ንጻድቓን ዕልቶኦም ንቤተ ክርስቲያን ጽምዓት ንሓጣን ሕደገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጌታ መሓረና ኦ ጌታ መሓረና ኦ ጌታ ባርኸና አሜን አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልዳ ዋህድውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ዘይብኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤና ጲላጦስ ምእንታና ተሰቕለ ዓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበሳሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽ እዩ ንመንግስቱ ንመወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት እውን ንኣምን ትንሣኤ ሙታን ዘለዓለም ዓለም ዝመጽእ ህይወትን ተስፋ ንገብር አሜን ወጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ላይሶን ትራላይሶን ትራላይሶን ላይሶን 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 ክርያላይሶን ላይሶን ትራላይሶን
ማማ ብረይ ቅዱስ ቅዱስ እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻ ምልክትኻን ሙላኣት እየን ንኩሉ እትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽና አምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳእ የብልናን ኦ አምላኽ ኣባና ሕደር ንበደልና እቕሬታን ሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ኃጢአትና ምእንቲ እቲ ኣብ ልዕሌና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንፅሊ ተመስገን በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ወጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና ንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣምየን እዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልናኸ ድንግል ኢኺ ስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍሰት ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኩም ብቃል ብሓሳብኩም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምንቲ ትቅዱስ ስምካ ኢልካ ተዓረቕና ንሕደገልና وأملاك سلام كنحضر سلامات ليتهابنا أبزانا يدكاس جزينا خاب كل تشنكات ناس أكبرنا كاب كل خفاتم كاب كل فتنا سلام كحلونا خانا سلام ملأك على أخلنا سجام برهران تم بكر سبزغنا حد وردخا بتانا أملاكنا مدحنا يسوع كريستوس يتبون مسؤول كبرن وداسيان جرمان زلكا معري خمس زغنا وهوت منفس قدسن بس جانا يجباك حج نزل عالم عالمن أمين حنا بسوكف سعد صلة صلوت وقويتا محرنا محرت كون أبزحلنا وأملك سوكف ساعة جزيان أب سمايتنا أم مدرن خبر السجل الكاك رسوس من عملقنا على نويت عقسم بزح مرتين سنيات ملاقا روحن لتمعنا قدامهم حتى تنياتات تمحر حتى من الساعات مليس بيوت كنا برموت زي تدلي من تسبيهم زل تسفى سمايات كرهبو كل من بدحنا تتقدم وقيت أبزا ساعة زيان كل ساعات اللي ما نتقبل هوتنا كأنا علنا تزازات كان كبر مرحنا انفسنا قدس سجانا حساباتنا ننسيه تمنيتنا ونسمر حمامنا فوس حتياتنا حدقلنا كاب كل خفع عزن سكات برد عنا قلونا ممكن نقبور دسان ملاقتها حلونا ناوهدت ابنت كان من رحمة انتي نابت زي مرمارن زي والسنين فتات كان بس حد لنا سخان زل عالم بروخي أمين وقويتا بقعات كبرنا بمسكانا خمزيلنا خمسلب سمايان تنبر ربنا سمكاي قدس من قصات مساء قد كام تاب سمايكم دمام دريكون نعلث مقبنا لمحبنا احنا نزودلنا بدلهم كم زحدقنا لهم بدلنا نعوسانا دقلنا كم كفاد احنا ننبر فتنا يتدخلنا نقسين حيلين كبر النزل عالمنا تكاين ما أمين وزت يا مريم بناي قدس جبريل ملا سلام تا سلام لك له حلنا غدن قليخي بسقاخون دن قليخي أدى إجابي ارتواط قويتا سراوي سلام لك له السغي كابعن السبرغتيغي فركر سغم برخيو وملي تتسقى إجابي مساخي وفست دس بالكي حتياتنا سريلنا نفت ودخي يسوس كريستوس منتانا حريت لمن لنا آمين كبر المسجانا أملاك يكون جابير يقبل له جدما قالوا تماهرنا
ንኸነፅንዕ ንኽንፈልጥ ድማ መንፈስ ቅዱስ ክግለፀልና እሺ ስለ ዝነበረና ናይ ጸሎት ጊዜ ንእግዚአብሔር ክብርን ምስጋናን ይኹኖ። ካብዚ ብምቕጻል ድማ ከምቲ ልሙድ ኣብ ነፍሲ ወከፍ ዓርቢ ካብ ሰዓት 6 ፈረቓን ክሳብ ሰዓት 8 ፈረቓን ብቤተ ክርስቲያንና ዝወሃበና መጽናዕቲ መጽሓፍ ቅዱስ ንሎም ድማ መቐጸልታ ናቱ ዕብራውያን ምዕራፍ 12 ክንመሃር ኢና። ኣቦና ክሳብ ዝዳለዉ ነታ ዕብራውያን ምዕራፍ 12 ኣብ ክልተ ከፊልና ከነንብበን ኢና። ሓፍትና ሉላ ዕብራውያን ምዕራፍ 12 ካብ ቁፅሪ 1 ክሳብ 11 ከተንብብልና ኢኺ። ኣስዕብ ኣቢልኪ ሓፍትና እልልታ ከዓ ዕብራውያን ምዕራፍ 12 ካብ ቁፅሪ 12 ክሳብ መወዳእታ ከተንብብልና ኢኺ። ናብ ሓፍትና ሉላ ዕብራውያን ግብረ ሐዋርያት ማለት እዩ። ዕብራውያን ዕብራውያን መልእክቲ ጳውሎስ ናብ ሰብ ዕብራውያን ኣብ ስክሪን ኣለክ ምናልባሽ ሞባይል ትርኢ ትሃልኺ ኣብ መጽሓፍ እንዴት ደልደሎ ሓራሽ ናይ ጳውሎስ መልእክቲ ዕብራውያን ምዕራፍ 12 ምእንትዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከለና ንኩሉ ዝኸበደናን ነቲ ዝጠበቐናን ሓጢኣትን ንርሕቕ በቲ ኣብ ቅድሜና ተሃንፂፅና ዘሎ መቀዳደሚ ከዓ ብትዕግስቲ ንጎይ ናብቲ ብሕፍረት ንሓንርጊ ኢልክ ኸይታወኽ ክንብብ ናብቲ ብፍርሃት ነዓቅ ኣብቲ መጽሓፍ ክኸይድ ሕሸኒ ኣብ መጽሓፍ ክኸይድ ሕሸኒ እሺ ሓፍትና እልልታ ሬድዮ ትህልዊ እስኺ ካብ ቁፅሪ 1 ከተንብቢ ሓፍትና ሉላ ክትቅበለኪ 1 ክሳብ 10 ድለ ደሓን ክሳብ 20 አንብብያ ክሳብ ትዳና ሉላ ምእንትዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከሎና ንኩሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ በቲ ኣብ ቅድሜና ተሓንፂፁልና ዘሎ መቀዳደሚ ከዓ ብትዕግስቲ ንጉየር ናብቲ ሕፍረት ንዒቑ ስለቲ ኣብ ቅድሚ ዘሎ ሓጎስ ኢሉ መስቀል ዝተዓገሰ ኣብ የማን ኣምላኽ ዝተቐመጠን ጀማሪ እምነትናን ደምዳሚኣን ኢየሱስ ንጠምት ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምፅራር ዝተዓገሰ ዘክርዎ ምስ ሓጢኣት ብምቅላስኩም ገና ክሳብ ኣብ ደም እትበፅሑ ኣይተቃወምኩምን እቲ ከም ንውሉድ ገይሩ ወዲ እግዚኣብሔር ነቲ ዘፍቅሮ ይቐፅዕ እሞ ነቲ ዝቕበሎ ዘበለ ውሉድ እውን ይገርፎ ስለዚ ቅፅዓት ጎይታ ኣይትንዓቕ እንተገንሓካውን ሕልናኻ ኣይትዕርብ ኢሉ ዝዛረበኩም ዘሎ ምዕዶ ከዓ ረሲዕኩምዎ ኣለኹም ቅፅዓት እንተተዓጊዝኩም ኣምላኽ ከም ውሉድ ገይሩ ይርአኩም እዩ ኣቦ ዘይቐፅዖ ኸ እንታዋይ ውሉድ እዩ ብዘይ እታ ኩሎም ዝሓበሩላ ቅፅዓት እንተኾንኩም ግና ደቓሉ እምበር ውሉድ ኣይኮንኩምን ኣብ ርእሲ እውን ዝቆፅዑና ኣቦታት ስጋና ካብ ዝነብሩና እሞ ካብ እንሕፍሮም ብህይወት ምእንቲ ክንነብርሲ ነቲ ኣቦ መናፍስቲ ኣዚና ክንእዘዘሉ ኣይግባአናን እዩ እቲኣቶምሲ ንቁሩብ መዓልቲ ከም እተረኣዮም ገይሮም ቀፅዑና ንሱ ግና ካብ ድቃስ ካብ ቅድስኑ ምእንቲ ክንማቐል ኢሉ ንጥቕምና እዩ ዝቐፅዓና ቅፅዓት ዘበለስ ንግዚኡ ንጓሂ እምበር ንሓጎስ ከም ዝኸውን ኣይመስልን እዩ ንዳሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈሪ ምእንቲ እዚ ነተን ዘርጋሕጋሕ ዝብላ ኣእዳውን ወለል ዝበላ ኣብራኽን ኣቕንዕወን
ነቲ ዝሕንክስ ክሓዊ እምበር ካብ መገዲ ምእንቲ ከይወድቕሲ ኣእጋርኩም ትኽ ዝበለ መገዲ ግበሩ። ብዘይ ቅድስና ሓደ እኳ ንእግዚአብሔር ኣይክርዮን እሞ ንቅድስናን ንሰላምን ምስ ኩሉ ሰብ ሰዓብዎን። ሓደ እኳ ካብ ፀጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ሱር በቐሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ ብኩርንኡ ዝሸጠ ኤሳው ሓደ እኳ ኣመንዝራ ወይስ ርኩስ ከይከውን ተጠንቀቑ። ንሱ እውን ፀኒሑ እኳ በረኸት ክወርስ እንተደለየ ብነብዓት እናደለያ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም። ንስኻትኩምሲ ናብቲ ብኢድ ዝትንከን ብሓዊ ዝነድድን ከረን ናብ ጣቓን ጸልማትን ህርህርን ናብ ቃና መለኸትን ናብቲ እቶም ነቲ ቃል ዝሰምዑ ወሲኹ ከይዛረቦም ዝለመኑ ድምፂ ቃልን ኣይበፅሓኩምን። ንሳቶም እንስሳ እኳ ነቲ ከረን እንተተንከየ ብዳርባ እምኒ ይሙት ዝብል ትእዛዝ ክፀርቦ ኣይተኻሎምን። ቃልዮት ተስማዕልና። እሺ ሓፍትና ሉላ ቀፅሊ። ካብ 23 ካብ 21 21 ሙሴ እኳ እፈርሕን እምብድበድን ኣለኹ ክሳዕ ዝብል እቲ ትርኢት ክሳዕ ክንድዚ ዘፍርሕ ነበረ። ንስኻትኩም ግና ናብ ከረን ጽዮንን ናብታ ከተማ ህያው ኣምላኽ ሰማያዊትን ኢየሩሳሌም ናብቶም ኣእላፍ መላእኽቲ ኢልኩም ዝበጻሕኩም ናብ ጉባኤ ኩሉ ናብ ማሕበር እቶም ኣብ ሰማይ ተጻሒፎም ዘለዉ በኩራት ናብ ኣምላኽ ፈራርድ ኩሉ ናብ መናፍስቲ እቶም ፍጹማን ጻድቃንን ናብ ኢየሱስ ማእኸል ሓድሽ ኪዳንን ናብቲ ካብ ደም ኣቤል ዝሓይሽ ዘዛርብ መንጽግ ደምን በጺሕኩም ኣለኹም። እቶም ኣብ ምድሪ ክዛረቡም ከሎ ኣበዮም ካብ ዘየምልጡስ ንሕና ነቲ ካብ ሰማይ ዝዛረበና ዝባንናን ካብ እንመልሰሉ ግዲ ከመይ ኢልና ክነምልጥ? ስለዚ ነቲ ዝዛረበኩም ዘሎ ከይተኣብይዎ ተጠንቀቁ። ሽዑ ድምፂ ንምድሪ ኣንቀጥቀጠ። ሕጂ ግና ሓደ ግዜ ደጊመ ንሰማይ ከም ዘንቀጥቅጥ ክገብሮ እየ እምበር ንምድሪ ጥራይ ኣይኮንኩን ኢሉ ተስፋ ይህብ። እዚ ሓደ ግዜ ደጊሙ ምባል ከዓ እቲ ዘየንቀጥቅጥ ምእንቲ ክጸንዕሲ እቲ ዘንቀጥቅጥ ፍጥረት ስለ ዝኾነ ምልዋጥ እዩ እተመልክት ዘላ። ኣምላኽና ዝበልዖ ሓዊ እዩ። ስለዚ ንሕና ዝበላዕ ሓዊ እዩ። ስለዚ ንሕና ዘይንንቀጥቀጥ መንግስቲ እንቁም ካብ ከለናስ ንኣምላኽ ብሓጎስ ቅዱስ ምኽባርና ብፍርሓት እንዳኣገልገልና ነመስግኖ። ኣሜን። ቃልዮት ተስማዕልና። እሺ ካብዚ ብምቕፃል ናብቲ ዕለታዊ ትምህርቲ ክንከድ ኢና። ናብ ኣቦና ካሕልፈኩም። ከመይ ውዒልኩም ህዝቢ እግዚኣብሔር? ዝተነበበ ንባባት ዝተጸለየ ጸሎት ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ወሳብ ሰዓት ዝብዳህነ ሰላም ዓቂቡ በዚ ቅዱስ ጉባኤ ክንሳተፍ
ዝረዳእናን ዝደገፈናን ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ከምቲ ክንበበልና ዝፀንሐ ኣብ መግለፂ እውን ሓውና ዲያቆን መሓር ዝገለፀልና ሎሚ ዕብራውያን ምዕራፍ 12 ኢና ክንርኢ እግዚኣብሔር በዚ ምዕራፍ እዚ ገይሩ እንታይ ተዛሪብዎም ሕጂ ኸ ንዓና ሎሚ እንታይ ይዛረበና እግዚኣብሔር ክንርኢ ኢና እግዚአብሔር ናብቲ ንሰምዖ ናብቲ ነንብቦ ናብቲ ንዛረቦ ክንቅልብ ክንነብረሉን ክንፀድቀሉን ክንድሕነሉን ናይ እግዚአብሔር ቅዱስ ፈቃድ ይኹነልና ሓውና መምህርቲ ኽማርያ እንተጥዒምኩም ሸር ክትገብሩልና እራይ ዘመን አገልግሎትኩም ይባርክ እግዚአብሔር حراي لومي كم فقد እግዚአብሔር ነስተንትኖ ዕብራውያን ምዕራፍ 12 እዩ ኣብዚ ሓለፈ ግዜና ካብ አብየል ጀሚሩ እቶም ናይ እምነት ጀጋኑ ኣምላኽ ዝፀውዖም ፃዋዒት ነቲ ፃዋዒት ከመይ ገይሮም ይሰምዕዎ ነይሮም ነቲ ፃዋዒት ኣምላኽ ንኸይተግብሩ ዓለምን ስጋን ሰይጣንን ብኸመይ ቃለሶም ነይሩ ነቲ እምነት ክብሉን ህይወት ክብሉን ኣምላኽ ክብሉ ዝኸፍልዎ ዝነበሩ መስዋዕቲ ንሕና ከዓ ከመይ ጌርና ኣሰሮም ክንስዕብ ከም ዘለና ኢና ነቶም ናይ እምነት ጀጋኑ ርኢና ስለዚ ካብኡ ተበጊሱ እዩ እምበኣር ነዚ ምዕራፍ 12 ፅሒፍዎ ኣብ ምእተዊ ኣብ ምዕራፍ 12 ሃዋርያ ቅዱስ ጳውሎስ ኣብ ትሕቲ ፀቕጢ እውን ከይተረፈ ተኣዛዝነት ኣገዳሲ ምዃኑ ይገልጽ ኢሉ ኣብ ረኸዋ ግዜ ኣብ ዝጥዕም ግዜ ጥራይ ዘይኮነ ክትእዘዝ ንእግዚአብሔር ሲ ኣብቲ ህይወት ዘኽፍል ዋጋ ዘኽፍል እውን ክሳብ መወዳእታ ክንእዘዝ ከም ዘለና የዘኻኽር ንጎይታ ክንመስሎ ይምሕፀነና ኢሉ ቀፂሉ ብዛዕባ ተግሳጽ ዝምልከት ጉዳይ ይዛረብ ካብ 1 ክሳብ 4 ዘሎ ንጎይታ ክንመስሎ ይምሕፀነና ካብ 5 ክሳብ 11 ዘሎ ከዓ ብዛዕባ ተግሳጽ ዝምልከት ኣምላኽ ስለምንታይ ዝገስጽ ስለምንታይ ዝገንሕ እግዚአብሔር ስለምንታይ ዝቐንዕ ዝቐጽዕ ዕላማ ኣምላኽ እንታይ እዩ ካብ 12 ክሳብ 17 ኣብ እምነቶም ተወፋይነት ክህልዎም ኣተባብዖም ማለት ናብ እምነትና ክጽሕፍ ከሎ ናብቶም ሽዑ ዝነበሩ ሕጂ ግን ንዓና ኣብ እምነትና ተወፋይነት ክህልወና የተባብዓና ድሕሪኡ ስደተኛታት ምዃንና የዘኻኽረና 18:24 ኣብዚ ምድሪ እዚ ዘሎ ወይ ገዲፍና ክንከይድ ኢና ወይ ገዲፍና ከይድ እዩ ንሕና ግን ናብቲ ፅባሕ ንኸዶ ናብቲ ፅባሕ ዘይገድፈና ናብቲ ፅባሕ ዘይንገድፎ ክንጥምት ከም ዘለና ከም ስደተኛታት የተባብዓና ሃዋርያ ጳውሎስ ነዛ ምዕራፍ እዚኣ በቲ ንኣምላኽ ምንጻግ ሓደገኛ ዝኾነ ናይ መወዳእታ መጠንቀቕታ እዩ ዝዛዝም ኣብ ምዕራፍ 3 ንዝክሮ ኢና 4-5 ዝኾኑ መጠንቀቕታታት ርኢና ሕጂ ከዓ ኣብ መወዳእታ 15 ክሳብ 29 ዘሎ ንኣምላኽ ዘይምእዛዝ ንኣምላኽ ዝባንካ ምሃብ ምስ ኣምላኽ ምትህልላኽ እንዳ ክሳብ ክንደይ ሰዓብየን ከም ዘለዎ የረዳእና ጥቕሲ ሓደ ንጎይታ ንምሰሎ እዩ ንጎይታ ንምሰሎ ናብ ጎይታ ክንጥምት ከለና እቶም ናብ ጎይታ ዝጠመቱ ከመይ ገይሮም ከም ዝተዓወቱ ንርኢ ናብቶም ጎይታ ሞገስ ዝሃቦም ክንጥምት ከለና ኣምላኽ ከመይ ገይሩ ፀጋ ከም ዝሃቦም ንርኢ ምእንቲ እዚ ንሕና ድማ ብክንዲ ዝኣክል ደመና ምስክር ተኸቢብና ከለና ንኩሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ በቲ ኣብ ቅድሜና ተሃንፂፁ ዘሎ መቀዳደሚ ከዓ ብትዕግስቲ ንጉየ ኢድና እግርና ካልስና እንዳሓፀብናዮ እንዳረስሐ እንዳሓፀብናዮ እንዳረስሐ ርስሓት ናይ ምጥባቕ ባህሪ ኣለዎ ሓጢኣት ምስ ባህርና ስለ ዝተዋሃደ ናይ ምጥባቕ ባህሪ ኣለዎ ዕብራውያን ንክርስቶስ ክውሕዱ ፀቕጢ ይወርዶም ነይሩ ዋላ ንጲላጦስ ዝወርዶም ዝነበረ ነቶም ህዝቢ ኣብ ዝፈልጥዎ ዘይብሉ ለይተለይቲ ፀላም እንዳዘበሩ እቶም መራሕቲ ፅባሕ ትገዛእኻ ሓተኩም በርበራ ንፈታሕ በሉ ክርስቶስ ግን ይሰቐል በሉ እንዳበሉ ፀቕጢ ንሕና እንደዘይልናኩም ኣብ ቤት ጸሎት ኣይትሕወሱን ኢኹም ምሳና ንሕና ዝበልናኩም እንደዛ ዘይገይርኩም ቤትኩም ክቃፀል እዩ ከምኡ እንዳበሉ እዮም እቶም እግዚአብሔር ቅዱስ መሪሕነት ኢሉ ዝቐብኦም ሰባት ኣብቶም ህዝቢ ፀቕጢ ይገብሩ ነይሮም
حجز ساقطها أب نفسه كفعلت بحر እንዳቀያየረ መልክዕ እንዳቀያየረ እምበር እቲ ጸቕጥኽ ሳብ ሕጅውን ገና እንዳቀጸለ እዩ ዝኸይድ ኢሉ ዕብራውያን ንክርስቶስ ክውሕዱ ጸቕጢ ይወርዶም ነይሩ እዚ ቅኑዕ እዚ ጌጋ ኣብ ክንምባል ዝበልናካ እንደዘይገርካ እዚ ኣይትረኽቦን ኢኻ ኣብዚ ንሕና ዝበልናካ እንደዘይ ኣቲኻ እዚ ኩሉ ግዜ ሰይጣን ከምዚ ዓይነት ጸቕጢ እዩ ዝገብር ኢሉ ንክርስቶስ እሙናት ምዃን ልክዕ ከምቲ ክሳዕ መወዳእታ ብትዕግስቲ ክጎይ ዘለዎ ቀድድም እዩ ምዕራፍ 11 ብዛዕባቶም ኣብ ቅድሜና ዝግበር ቅድድም ዝጎየዩ እሙናት ጀጋኑ ብዙሕ ኣብነታት ትገልጽ ኢሉ ክብሪ ንዝክርስቶም ይኹን ንጎይታ ንምሰሎ እዩ እዚ ናይ ምስክር ደመና እዩ ኣብ ገነት ሓጎስ ስለ ዘለው ደመና ንጥቕሲ ሓደ ብምስክር ደመናት ተኸቢብና ስለ ዘለና ዝበሎ እዞም ምስክር ደመና ተባሂሎም ዘለው ስለምንታይ ደመና ስለምንታይ ምስክር ንዓይ ዝገልጽ ዘሎ ማለት እዚ ናይ ምስክር ደመና እዩ ኣብ ገነት ሓጎስ ስለ ዘለው ደመና ኣብ ህይወቶም ንጎይታ ስለ ዝመስከሩ መሰኻኽር እዮም ኣብ መዓልታዊ ቃልስናውን ይመስክሩልና እዮም ሓሳባት ኣቦታት ቤተ ክርስቲያን ቅዱስ ዮሐንስ አፈወርቅ ብዛዕባ እቶም ቅዱሳን ከምዚ ይብል ከም ተዓዘብቲ ጥራይ ዘይኮንስ ከም ናይ ገዛእ ርእሶም ቃልሲ ዝያዳ ትብዓት ንክንገብር ዘተባብዑና መሰኻክር እዮም ስብከት ኣብ ዕብራውያን ኦምሊኢን ሄብሪው ኢሉ ዝፀሓፎ ንሱ ይተርጊሞ ንዕብራውያን ቅዱስ አገስጢኖስ እቶም ኣብ ሰማይ ዘለው ቅዱሳን በታ ኣብ ምድሪ ዝመላለሱላ ዝነበሩ መገዲ ክንመላለስ ከለና ይሕጎስ እዮም ኣብ መዝሙር ዳዊት ተዋህበ ትርጓሜ እዩ ናይ ደመና ሰማይ መሰኻኽር እዮም ንጎይታ ንምሰሎ ኣብ ግዜ ፈተናት እውን ከይተረፈ እምነትን ትዕግስትን ንኣምላኽ ተኣዛዝነትን ስለ ዘርአዩ ብህይወቶም ንጎይታ ስለ ዝመስከሩ መሰኻኽር እዮም ቅዱሳን ከም ፈቃድ እግዚአብሔር በበመዓልቲ ይሕልውናን ኣብ መንፈሳዊ ቃልስና የተባብዑና እዮም ህይወት እምነት ብጸጋ ኣምላኽ ብዓወት ክንነብር ከም እንኽእል የዘኻኽሩና ደመና ተባሂሎም ተጸዊዖም ኣለው ከመይሲ ኣብ ገነት ሓጎስ ተኣኪቦም ከምቶም ብእምነት ዝውድኡ ብዙሓት ቅዱሳን ጻድቃን ተኣኪቦም ኣለው ናይ እግዚአብሔር መሰኻኽር እዮም ኣብ ግዜ ፈተናታቱም ከይተረፈ እምነትን ትዕግስትን ንኣምላኽ ተኣዛዝነትን ስለ ዘርአዩ ብህይወቶም ንጎይታ ስለ ዝመስከሩ መሰኻኽር እዮም ንጎይታ ፈጣሪና ኣይንኽሕድን ናብ ጣዖት ኣይንሰግድን እናበሉ ብህይወቶም ዋጋ እንዳኸፈሉ እዮም ነቲ ምስክር ኣብ መድረኽ ወፂኦም ቃል ኣምላኽ ስለ ዘንበቡ ስለ ዝሰበኹ ዘይኮነ ኣብ ቅድሚ ነገስታትን ኣብ ቅድሚ ዓላውያን ኮይኖም ኣብ ጣዖት ኣይንሰግድን ንእግዚአብሔር ኣይንኽሕድን ንጎይታ ንምሰሎ እዩ ንጎይታ ንምሰሎ ኣራይ ኣብ ርሑቕ ኣይኮኑን ዘለው ኣብ ዙርያና እዮም ዘለው ይጽልዩልናን ይልሙኑናን ከኣለው እቲ ደመና ዓብይ ስለ ዝኾነ ነቲ ቅድድም ክትካፈሎ ትኽእል ኢኻ ብዙሓት ጀጋኑ ክኸድዎ ኢሎም እዮም ብዙሓት ከዓ ዝድግፉና ኣለው ዮሐንስ አፈወርቂ ንሐዋርያ ትርጉማ ሐዋርያ ጳውሎስ ክትርጉም ከሎ ዮሐንስ አፈወርቂ ኣይሪኦን ንኸይዕበ እቲ ወደ መዝሙሩ ግን ሐዋርያ ጳውሎስ ኣብ የማኑ ኮፍ ኢሉ ክትርጉመሉ ከሎ ይርኢ ነይሩ ኢሉ ድሓር ምሸት ናብ ድራር ምስ መጽእ ኣቦ ትምሳኻ ዝወዓለ ክሕግዘካሲ እንተኾንካ ሒዝከያ ዘይ ምሳና ክድረር ሒዝከያ ዘይትመጽእ መን ደምሳይ ነይሩ ምሳኻ ምሽ ነይሩ ከምዚ ዝመሰለ ስለዚ ትምስጢር እግዚአብሔር እስመ ምስጢራት ይትከሰት አለ ትሁታን ዝብል ዮሐንስ አፈወርቂ ብመንፈስ ሐዋርያ ቅዱስ ጳውሎስ ምስኡ ይሰርሕ ከም ዘሎ በዚ ስለዚ ኣብ ርሑቕ ኣይኮኑን ዘለው ምሳና እዮም ዘለው ገድልና እዮም ዘለው ኣብ ስቃይና እዮም ዘለው ኣብ ድኻምና እዮም ዘለው ንጎይታ ንምሰሎ ካብ ሓደ ክሳብ ቁፅር 4 ኢና ዘለና ማለት በትዕግስቲ ክንጎይ ሶሪ እንተኾንና ካብዚ ስዕብ ክንርሕቕ ኣሎና ነፍስ ወከፍ ክብደት ሓልዮትን ተድላን ሃብትን ዝዓለም እዚኣ ንመንፈሳዊ ዕብየትና ዝዕንቁፉና እዮም ሓጢኣት ኩሉ ግዜ ብቐሊሉ ክሕዘና ምክንያት መታለሊ ስለ ዝኾነ ዕብራውያን 3 ቁፅሪ 13 ሓደ እኳ ካባኻትኩም ሓጢኣት እናዓሸዎ ከይተርር እሞ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከሂሉ ተጠንቀቑ
تدلو خحلفي عبراويان 11:25 ناي موسى وساني كاب نجزيو بحاتيات بهزبلوس مس حزب أملاخ دا مكرا خصقب حاري طعم علم سلطان علم فتوت علم اب دقايق ناتقير إز خيدل كل جزي خا قدس بيت كريستيان بدياقونات ناغرنا او اهاويه يتفكروا العالم واي لزهالو استعلم اسم عالموني هلافي وفتوتنا حواته نعلمن نتب علمن زلو هي تفكروا خمي علمن فتوتان حلفتيوم تنفقات እግዚአብሔር ዝገብር ግን ዝነብር ግን مثل ዓለም بهوت نبر تدلوها حلفي بصلوت نقحات انتخينا بقليل خحزنا ايكلين ስለዚህ ድኻምነት አለው ነተድኻምነት ብኸመይና ንስዕሮ ኣምላኻዊ መጠንቅቕታይ ንጎይታ ንምሰሎ ቁፅሪ 3 ምእንቲ ከይትደኽሙን ነብሳትኩም ከይሕለላን ነቲ ካብ ሓጥኣ ናብ ርእሱ ክንድዚ ዝኣክል ምፅራር ተዓገሰ ዘክርወይ ዝኾነ ፈተና ዝኾነ ክገጥመና ከሎ ጎይታ ኢየሱስ ክርስቶስ እዚኣ ኣብ ጎይታ ተፈፂማ ዶ ጎይታ ከመይ ገይሩ መሊሱላ ጎይታ ከመይ ገይሩ ሰጊርዋ ንኣብነት ክፀርፍዎ ከለዉ ጎይታ ክፀርፍዎ ከለዉ እንታይ ይብል ነይሩ እቲ ገዛኢ ክሳብ ዝግረም ንሱ ግን ሓንቲ ቃል እኳ ኣይመለሰን ምእንቲ ከይትደኽሙን ነብሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምፅራር ዝተዓገሰ ዘክርወይ ኩሉ ግዜ ኣብ ሽግርና ኣብ ፀገማትና ንዕኡ ኣብ ቅድሜና ክንገብሮ ናብ ገላትያ ኣብ ዝፀሓፎ መልእኽቲ ሐዋርያ ቅዱስ ጳውሎስ ክርስቶስ ኣብ ልብኹም ክሳብ ዝሰኣል ከም ሕማም ሕርሲ ይፅዕረልኩም ኣለኹ ኣብ ኩሉ ጉዕዞና ነቲ ተሰቕለ ክርስቶስ ኩሉ ግዜ እታ እንዘይቀውማሃ በመስቀሉ ማርያም እሙ እህታ ለእሙ ዝብሎ ኣዴና ቅድስት ድንግል ማርያም ተን ቅዱሳት ኣንስቲ ናብቲ መስቀል ይጥምታ ነይረን ማለት ናብቲ ተሰቂሉ ዝነበረ ክርስቶስ ናብየን ዝጥምታ ነይረን ስለዚ ከዓ ኣነ ከዓ ክሳብ መወዳእታ መሰኻኽር ክኾና ዝበቕዓ ካልኣይ ዓብዪ ዘተባብዓና ድማ ጎይታናን መድሓኒናን ኢየሱስ ክርስቶስ ምጥማት እዩ ጎይታናን መድሓኒናን ኢየሱስ ክርስቶስ ናይ እምነትና ጅግና ጥራይ ዘይኮነስ ፈጣሪ እምነትን ፈጻሚያን ናብቲ ጀማርን ደምዳምን እምነትና ንጠምት እዩ ጎይታ ነቲ ናብ መንግስተ ሰማይ ዝወስድ ጉዕዞ ጀመሮ ዛዘሞ ከዓ ብተሰጋውነቱ ማለት ምእንቲ ከይትደኽሙን ነብሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምፅራር ተዓገሰ ዘክርዎ ብዙሕ ግዜ ናመረረ ኢና ንኣቱ ስለምንታይ ኣምላኽ ከም ዝገብረኒ ስለምንታይ በዓል ክስቶ ከም ዝብሉኒ ስለምንታይ በዓል ብኣነ በዛ ሓልፍ ጎይታ በዛ ኣነ ዝሓልፋ ዘለኹ ሓሊፉ ዶ ክሓልፍ ከሎ እንታይ ኣብነት ምሂሩኒ ኣምላኽ ተልእኽኡ ብምፍፃም ኣብ ምሕጓስ ስለዘተኮረ ተፃዊሩ እዩ ምእንቲ ብቲ ቅድሚኡ ዘሎ ሓጎስ ኣብ ቁፅሪ 2 ኢልዋ ዘሎ ምእንቲ ኣብቲ ቅድሚኡ ዘሎ ሓጎስ ኢሉ ነቲ ፀርፊ ነቲ ምፅራር ነቲ ንዕቐት ንቕሬታ በዚ ከምዚ ንመስቀል ተፃዊሩ ነቲ ሕፍረት ንዓቆ ኣዒንትና ናብኡ እንተተኮርና ነቲ ቅድድም ብትዕግስቲ ክንጎይን ጉዕዞና ክንውድእን ንኽእል ኢና ክብሪ ምስጋና ንዕኹን ብዘይ በኣይ ዋላ ሓንቲ ክትገብሩ ኣይትኽእልን ኢኹም ኢሉና እዩ حراي سلقالاتو እግዚአብሔር ዝተመስገነ ይሁን ንጎይታ ንምሰሎ ስቃዩ ኣብ ግምት ብምእታው ዋጋ ድሕነትና መስቀል ዋጋ ተኣማንነትና ምንፅፃር ከይንደክም ወይ ተስፋ ከይንቆርፅ ክሕግዘና ይኽእል እዩ ብዛዕባ ስቃይ ኣምላኽ ምስትንታን ፍቕሩ ንክንርዳእ ይሕግዘና በዚ ከምዚ ድማ ካብ ዝኾነ ይኹን ፈተና ይዕቁበና ኣባቡላ በዚ ኩሉ መከራ ክሓልፍ ከሎ ንስኻ ስለ ድሕነተይ ኢኻ ተሳቂኻ ኣነ ግን ስለ ሓጢኣተይ የሳቀ ዘለኹ እንዳበሉ ነቲ ናይ ጎይታን ኣብ ርእሶም ዝወርድ ዝነበረ እናናፃፀሩ ነቲ ጉያ ወዲኦም እዩ ስቃዩ ኣብ ግምት ብምእታው ዋጋ ድሕነትና ማለት መስቀል ምስ ዋጋ ተኣማንነትና ምንፅፃር ከይንደክም ወይ ተስፋ ከይንቆርፅ ክሕግዘና ይኽእል እዩ ብዛዕባ ስቃይ ኣምላኽ ምስትንታን ፍቕሩ ክንርዳእ ይሕግዘና በዚ ከምዚ ድማ ካብ ዝኾነ ይኹን ፈተና يعقوبنا نايل كبر نزغر سميهن نقويتا نمسلو واقع دحنتنا دم قويتا مفساسي نيل
ዋጋ ተኣማንነትና ግን መብዛሕትኡ ግዜ ምፍሳስ ደም ኣይኮነን ከደግማ ዋጋ ድሕነትና ደም ጎይታና ምፍሳስ እዩ ነይሩ ዋጋ ተኣማንነትና ግን መብዛሕትኡ ግዜ ምፍሳስ ደም ኣይኮነን ይኹን እምበር ነቲ ናይ ተግሳጽ ማዕዳ ስለ ዝረስዓናዮ ኩሉ ሳዕ ነማርር ኢና እዚ ካብ ሓጢኣትና ምፍሳስ ደም ክንቃለስ ኣሎና ማለት እዩ ስለ ሓጢኣት ስለ እምነት ቅዱሳን እዚ የድልየኒ ብዛዕባ ጥቕሚ ርእሶም ብዛዕባ ርእሶም ብዛዕባ ዝበልዕዎ ብዛዕባ ዝሰትይዎ ኣይዛረቡን እዮም ኢሉ ኣብ እምነት ንዝመጽእ ውሳኔ ግን ድሕር ኣይብሉን እዮም ኢሉ ሕራይ ቁፅሪ 5-6 ካብ 1 ክሳብ 4 ዘሎ ነፍሲ ወከፍና ከይንደክም ክንብርትዕ ኣብቲ ናይ ፈተና እዋን እንታይ ክንገብር ከም ዘለና እዩ ዘጠንቅቕ ሕጂ ናብ ሓፈሻዊ መልእኽቲ ይሰግር ኣሎ እዚ ከዓ ተግሳጽን ቅፅዓትን እዩ ሰብ ምስ ተገሰጸ ነቲ ተግሳጽ ተቐቢሉ እንተደኣ ተመሊሹ ድሕርታ ተነሲሑ ናብ ምሕረት ይኣቱ ነቲ ተግሳጽ ሸለል እንተይልናዮ ግን ናብ ቅፅዓት ንኣቱ ማለት ኣምላኽ መጀመርያ ይግስጽ እንተ ተመሊሽና ይቕበለና ነቲ ተግሳጽ እንድሕር ኒዕቕናዮ ግን እግዚአብሔር መቕፅዓት ይቐፅል ስለዚ ኣብ መንጎ ተግሳጽን ቅፅዓትን ዘሎ ፍልልይ እንታይ እዩ እግዚአብሔር ንኽንምለስ ይግስጸና ልቢ ኣምላኽ ዳዊት ከይተዋረድኩ ተጋገኹ ሕጂ ግና ሕግኻ ሓል ኣለኹ ስርዓታትካ ምእንቲ ክመሃርሲ ውርደተይ ሰናይ ይኮነለይ እቲ ከም ውሉድ ገይሩ ወዲ እግዚአብሔር ነቲ ዘፍቅሮ ይቆፅዖ እሞ ነቲ ዝቕበሎ ዘበለ ውሉድን ይገርፎ ስለዚ ቅፅዓት ጎይታ ኣይትነዓቕ ተገናሓካውን ሕሊናኻ ኣይትዕርብ ኢሉ ዝዛረበኩም ዘሎ ሙዕዶ ከዓ ረሲዕኩሞ ኣለኹም ናብ ብሉይ ኪዳን ናብ ምሳሌ ሰሎሞን ምዕራፍ 3 ቁፅሪ 11 ክሳብ 12 ከይዱ ኣብቲ ጽሑፋትኩም ከም ዘሎ ነዚ ጽሑፍ እዚ ስለ ዝረሳዕኹሞ ግን ስለምንታይ ኣምላኽ ከም ዝገብረና ስለምንታይ ኣምላኽ ከም ዝገብረና እናበልኩም ተማርሩ ኣለኹም ቁፅሪ 11-12 ወደየ ከምቲ ኣቦ ንዘፍቅሮ ውሉዱ ዝቆፅዖ ከምኡ ከዓ እግዚአብሔር ንዘፍቅሮ ይቆፅዖ እሞ ተግሳጽ እግዚአብሔር ኣይትንዓቕ እንተቐፅዓካ ከዓ ኣይትመረር ምሳሌ ሰሎሞን ምዕራፍ 3 ካብ 11 ክሳብ 12 ኣምላኽ ናይ ሓቂ ኣቦ ከም ምዃኑ መጠን ብምኽንያት ፍቕሩ መስጎግትን መከራን ተጠቒሙ ይቐፅዓና ተግሳጽ እምነትና ንኸነማዕብል ኣገዳሲ ተግሳጽ እምነትና ንኸነማዕብል እንታይ እዩ ኣገዳሲ ስለ ቃላቱ እግዚአብሔር ዝተመስገነ ይኹን ቁፅሪ 9 ኣብ ርእሲ እውን ዝቐፅዑና ኣቦታት ስጋና ካብ ዝነብሩና እሞ ካብ እናሓፍሮም ብህይወት ምእንቲ ክንነብርሲ ነቲ ኣቦ መናፍስቲ ኣዝና ክንእዘዞ ይግባአና እዩ በቦኦምን በዲኦምን ተቐፂዖም ዝዓበይ ውሉድ እሞ ኣብ ዝብፃሕ ዝበፅሑ ኩሉ ግዜ ንወለዶም እናመስገኑ እዮም ዝነብሩ ኣቦይ ስለ ዘምሃረኒ ኣደይ ስለ ዘምሃረትኒ ኣቦይ ስለ ዝቐፅዓኒ ኣቦይ ስለ ዝገረፈኒ ንግዚኡ ክትቀፅዕ ክትቀርህረም ከለኻ ኣምፂዎ ኣለኹም ፀይ ከኣኒ እቶም ወለዶም ሸለል ዝበልዎም ኣብ ግዜ ንእስነቶም ዘይተማሃሩ ኣብ ግዜ ንእስነቶም ናይ ወልፍን ናይ ኣመላትን ኮይኖም ሓዲግ ዝተረፉ ከዓ ኩሉ ግዜ ስድራይ ከምዚ እንደዝገብሩን እኮ ከምዚ ኣይምኾንኩን እናበሉ ንወለዶም ክነቕፉ ይነብሩ ኢሉ ተግሳጽ ምልክት እቲ ምስ ኣምላኽ ዘሎና ናይ ሓቂ ርክብ ዝገልጽ እዩ ነዚ ምስ ንቕበሎ ድማ ኣምላኽ ከም ቆልዑ ገይሩ ክሕዘና እዩ ንተግሳጽ ብሓጎስ ክንቅበሎ ይግባአና እግዚአብሔር ኣብ ስርሑ ስለ ዘይጋገ ኣምላኽ ብዘሕለፈና ዘበለ እናመስገና ክንሓልፍ ብምኽንያት ድኻምና ብምኽንያት ሓጢኣትና እንተመፂኡ ከዓ ክንስሕ ብክልቲኡ ነገር ኣዝዩ ጠቓሚ እዩ ተግሳጽን ቅፅዓትን ቁፅሪ 10 ቲኣቶምሲ ንቑሩብ መዓልቲ ከም ተረኣዮም ገይሮም ቀፅዑና ንሱ ግና ካብ ቅድስንኡ ምእንቲ ክንማቐል ኢሉ ንጥቕምና እዩ ዝቐፅዓና ኣብቲ ንቕንዘበሉ ኣብቲ ዝኸብደና ነገር ኣምላኽ ንዓይ ይኸብደኒ ኣሎ ንስኻ ግን ኣብ ስራሕካ ስለ ዘይትጋገ ኣነ ዝሓስበልኩም ሓሳብ ደሓኒ ስለ ዝበልካና እዚ ንዓይ ዘቐንዝወኒ እዚ ንዓይ ዘሕመኒ ዘሎ ንስኻ ግን ንዓይ ክትጎድኡ ኢልካ ኣይተምፆን ይኽእልና ብቓሉ ክንርድኦ ቅፅዓት ዘበለስ ንግዚኡ ንጓህ እምበር ንሓጎስ ከም ዝኸውን ኣይመስልን እዩ ንዳሕራይ ግና ነቶም ዝለመድዎ ናይ ሰላም ፍቕሪ ጽድቂ እዩ ዝፈሪ ዋላ መርፍእ ክትውጋእ ከለኻ ስታ መርፍእ ክትኣቱ ከላ ንእሽተይ ቃንዛ ኣለዋ ግና እምሮና ናብቲ መድሃኒት መርፍእ ተወጊኤ ክሓዊኤ
زبل أمورنا سلز تقبله لتا مرفق تقنزا نايتا مرفق وإيمنتي أبانا مالت سلز خمي زبل زلو قص عز زبلس نجزيو نقوهم برنا حقوس كم زخونا يمثلني ندح رايقنا نتوم زلمدو ناي سلام فرز صدقي زفريل أملاخ تقساز تتقيمو هيوات كهبنان كاب قدس إنه كمن كافل كأخ قبرنا نيل أملاخ تقساز تتقيم قمر نقال أملاخ مئزاز مسابيتو نلباخ كزاربا نبرخاخ وسدايل أبلسا أكور كأ دقة تسفاخ بايد أبوسي معرف كلته أبتختم أبتج أو جاوتا أبتني علم فانتازيا زلو خينو مسمع مسابيتو نلباخ الزاربا نبرخاخ وسدا أبلسا أكور كأ دقة تسفاخ بايد تكساس نجزيو زساق أكوان تخونه ناي سلام فرز صدقي زفري نزف رازم انت خنفري بوخن لما مدالونا بخمينة مقطعات وين تكساس بحقوس نقبله كم يجر كأخ اندات انزخا كتحقوس تخيل اذا مستير زي ساوعيد قدسنا قدر 10 تغلطه ما انت زي نتن زرقا حاجه حزب لا داون ولا الزبل ابرهن اقنعون انت ايلوم غويتا اب وانجيل ماتيوس معرف 20 شدشن نسألات تسئلهم دقاس مسبزحو منفس دلوي سجاجن دخمي سجاجن دخمي سلازا أفتنا خيتعتو نقول نسألين منفس دلوي ما أنت زي نتنزرق حق حزب لا أداوكم ولا الزب لا أبرحكم من أقنعون سجانا دخام كسمع علنا خلو بمنفسنا بمنفس أملاخ نتدخام سجا كنباراتعو نتن زرق حق حزب لا أداون ولا الزب لا أبرحن تاجبرون أقنعون تكساس من أنت خنتصاورن قددم من أنت خنقوين كامون نحد حدنا خندقاقه في حق زنايد فقد 10 دخلتها كاب إساء 35 قصر 3 تقيسوا له 35 قصر 3 تعزل نتن زي سنفا أداو أبرتعو نتن ولل زبلا أبرخ دما عدل دلوي نحد حنا خنقوهي وي أبقر ما حد حنا عنكفات كنقبر يبلنان مثالي 14 شدشن نما قد اقرخها أغنعيا كل ودنها مدو بيخون بزدلنا يو بزمسلنا زي كونس كله بتاز أباب مقد اتو سلز بلغويتا نما قد اقرخها أغنعيا كل ودنها مدو بيخون ساوعيت نقدسنا أسعاد زبلس نقزي نقو همبر نحاقوس كم زخونا يمثلني ندحراي قنانتهم زلمدو ناي سلام فرز صدقي زفري ما انت زي نتن زرقا حقا حزب لا أداون ولا الزبال أبراخن أقنعون كريستيان كم مخانا متن مس كلهم سبات سلامن قدسنا نفقرن كهلونا يقبائل مس كل سبيل بأخم بزمسة مس كل سب نحاتيات حبرتي كهلونا زي بولنبر مس كل سب بسلام كنبر قدسنا سلامن فراتك سالسي قدوس مقاريوس عبي مستوم بربان كوينو نتون كريستيان كتشوفهم كله كمز خلو بعلتان بحاقوس نقبل ونيرو امنا نحد حدهم زنبورهم فقرة رايزي كونس نسو خمس كأسروم كقرفوم يليز مس نا املاح كخدو بتعوض كملو تحر يحاتت مو انس هزيوم كريستيان زبهالو كأسروم كقاسعوم كقرفوم يزوعل جن كامتاي كمز خونس كأتخلو خب تعميهم زحقو بتعميهم زفقرني بقى كريستيان سلا زغون يميلو مخال مستيريال سلازي نت سلطان ذهبو نت صورا ذهبو أنا سلطان كانكا بقى خابزيهم زقرفهم زلوه فقرة ما هيريكم أم كخوني يزدللو نابتي والثاني آديو قدسنان سلام من فرتك ساسيل حوي كابسقا أملاخ انت ودغه أنا ونمس أخركس سلازخيل نحاد حدنا ندقاقه فيل ولدنا آسر رومي تلال تايم زبلو شحم بصايكا خلاص أخلو شحمخا مايل خير سلازن تاي مالتيو نسو تودغا أنا أي ودغني نسو انت تتسقما أنا أي تسقمني أي تبلي سقاي قربيتكا فرقوناتكا أيبلو أب قربيتكا سقاي انتلو بخيات تلو عقرقر تدقالي كدك أساي تخيلنا سلازخا أيو ندقا قفزل قدر عسل شدشة كمتنا حدا بالعي بخرون نؤزي شاة إيساو حدا وقع منزرا ويس رخص كي كون تتأنكاوي نسو انساني حكوا برخات كورس انتدالي
بنبعات نادليا خنسوس ننسحا سفرا يرخبنمو كم تدربيت فولتيهم سلازي بلعي أبتي أب جنة أبونا آدم هوان زي كونس حجون كل جزية بلعي مسرت حتيات أتز زمو أتز سرق أتز تألم أتز قتل أتقولو زقبر انتايو جنزب نمركابي أوي مسرت حتيات أوي ماله كابس أجا أملاخ زقودلا أبنت يساو إبراهيم 10 كاب 15 17 شوعته زفترت 25 كساب 20 شوعتن يساو بمخنيات علماو مرجعتاتون نسحا زي بلو صقا املاخ زغودله سب كم ابنت تتقيس الله كابت زغرم نت بخورنو بعما خطط قبرسن يشيتو مالك امين يرب العن مسبلوني يعقوب مو تتقبرسن كبكا انت خين بخورنا خاشت الله مسبلو بخورنا انت كعبس الليل تراي ابلع عنيلو يساو نبخورنو كم زغيرو اقاللا يلو تصحيف العبراويان اب زفتره نتأزاز أملاخ بمتحسن مالوت قوانو تانست بمرعاو نولدو أقهيو ميل زفترات 20 سلاسان 4 كساب سلاسان حموشن روخوس ويزيك قدوس سابي نيرو نمنفساو رستو نعيقو بخرون دما نحانت بالعشيتو نولدو قهي أمسي اللوم مسحاو يأيقوب دما تقاجوه ننسحا نصغو صنيحو بارخات مسدالي نانبع اكوان تداليا ننسحا بوتا اي رخبان عبراويان 10 شوعته قعزو حديث كيدان قصري 10 شومنتخ ساعة 24 معرف 10 ينازل لنا بمخنيات بلوص حديث كيدان كا نتقددم ساع مودعتا بستعكستخن قويل لنا بولي كيدان اب كرنسينا رعدن فرهن ابزنو برولي بوتا زقوميل ززعات 10 تشعات قصر 10 እቶም ህዝቢ ድማ ብዙርኡ ዶብ ገበረሎም በሎም ከዓ ናብ ከረን ኣይትደይቡ ወይ ነቲ ዶብ ከይትትንክዩ ተጠንቀቑ ነቲ ከረን ዝተንከየ ዘበለ ሞት ይሙት ገለ ኢድ ኣይተንክዮ እንስሳ እንተኾነ ወይ ሰብ ብዳርባ እምኒ ሓው ብመንትግ ደኣ ይሙት እምበር ብሂወት ኣይንበር መለኸት አንውሒው ምስ ዝንፋሕ ሽዑ ናብ ከረን ደይቡ ሙሴ እውን ፈርህ ዘዳግም 10 شعاتة بات إغزابير بأخاتكم نديرو كوريو زنبرو خورا كيد فأكم فراحكم مو بزعبات بقدم إغزابير كفو زغنم انتو خطوريو زغبركم وكل حاتيات كم تقدامي نجرا خيبلعه ماي كيستخو 4 معلتن 4 ليتن بقدم إغزابير تدفعه بات إغزيتون إغزابير سمعني مسيون افرح بلاي قعزو حديث كيدان أب حديث كيدان بس هنا سران سلستن اتا كم تسفى خم دق كم كريستيان نصبيا تسفى مالت ناب قباعي كله ناب محبرتهم اب سمايات تصحيفهم زلو بخرات ناب املاخ فراد كله ناب منافستهم في السمان صادقان ناب يسوس ما اكله حديث كيدان ناب تخاب دم ابيل زحش ززارب من ساقدم بس يحكم مالهم اتناي مودعتا هاجر قدوسان كم كريستيان نصبيو إذا تسفى زتراحي ماله مخنياتو تسفانا بكريستوس هاب زمدر زتنطراي اندز خونسي الحواري قدس باولوس كاب كل سب ندنجز مخنا زئسرو زنعاقو زسقوقو زصلومو زئسرو زقتلو كاب كل سب ندنجز مخنا تسفانا جن تسفانا بكريستوس جن اب زمدر زتراي ايكونني ني حق ختم املاخ تا سماويت يروساليم محدر املاخ يايل اذا بيت مقدس زيا كم تاب بولي كيدان زلا علماويت مقدس زي كونس املاخ بعلو امنغو حزب زنبرلا زلا علماويت كتمايا مزصات 10 شعتن راي 10 حدن انصاصيرنا نستنتن يلو ما ليا زي بلو ملائكت يلو اتحقي بملائكت يتواهبو ግብረ ሐዋርያት 7:53 ገላትያ 3:10 ሕጅግና መሳታቶም ኣብ ሰማይ ኣምልኾ ሓቢርና ኢና ወትሩና ኣምላኽ የገልግሉን ይውድስዎን እዮም ኢሳያስ 6:2-3 ዕብራውያን 1:14 ሓፈሻዊ ኣኼባ ናይ በኹሪ ቤተ ክርስቲያን ንኹሎም ቶም ብክርስቶስ በኹሪ ካብ ሙታት ዳግም እተወልዱ ኣመንቲ የመልክት ቆሎስያ 1:18 ኣብ ሰማይን ኣብ ምድርን ኣብ ትሕቲ ክርስቶስ ብሓድነት እተኣከበት ኣድማሳዊት ቤተ ክርስቲያን እያ
መንፈስ ጻድቃን ሰባት ፍጹማን ኮይን مستم في الصومان صاد كان نفساتهم مدراو غعزኦም زودو حجها بسلام زعرفو صاد كانن قدوسانن عبراويان 11:4 زخروم مسኦም حدነት كم زلنا يزخاخرنا እዚ ከዓ ኣብ ሰማይና ምድርን ሓንቲ ስፍራ ቤት ኣምላኽ ከም ዘለና እዩ ዘዘኻኽረና ኤፌሶን 3:15 ንኣብነት ንሰማያዊት ሃገር ሃረር ኢሉ ዝነበረ ያዕቆብ ዕብራውያን 11:16 በክርስቶስ ሳቢልና ናብ ከረንሲና አይንፈርህንና የግዳስ በታ መንፈሳዊት ከተማ አምላኽ ዝኾነት ከረንሲዮን ንሕጎሲና ኣብ ዘይትና ወጽ መንግስቲ ምስ ቅዱሳን ሓቢርና ከነምልኽ ኢና ክብሪ ንዝኽርስም ይኹን ጉዕዞ ሓዲስ ኪዳን ቁጽር 24 ናብ ኢየሱስ ማእከላይ ሓዲስ ኪዳን ናብ ተኻብደም ኣብየል ዝሐሸ ዝዛረብ ምንጻግደም በጽሒኩም ኣለኹም አምላኽ ንኹሉ ዝፈርድ ካባና ዝረሓቐ ኣይኮነን ጎይታናን መድኃኒና ኢየሱስ ክርስቶስ ማእከላይ ሓዲስ ኪዳንን ብዝሐሸ ዘበለ ደሙ ይዛረበና ደም ኣብየል ኣብ መንጎ ኣሕዋት ጽልእን ኣብ ቅድመ ኣምላኽ ኩነኔን ዘጸባርቕ ቃል እዩ ዘመልክት ነይሩ ደም ክርስቶስ የቕሬታ ዕርቂ ፍቕሪ ዳግመ ፍጥረት ጸጋ ህይወት ይዛረብ ሓምሻይ መጠንቀቕታ ንኣምላኽ ምንጻግ ዘምጽኦ ሓደጋ እዩ ሸለልትነት ዘስዕቦ ሓደጋ ሸለልትነት ዘስዕቦ ሓደጋ ኣብ ቁጥር 2 ካብ 1 ክሳብ 4 ሓደጋ ዘይምእማን ዘምጽኦ ሓደጋ ዕብራውያን 3:7-19 ዘይብስለት ሓደጋ ማለት ብዙሓት ዘይምዃን ጸባ ዝቕለብ ዘበለ ሕፃኒሞ ብናይ ጽድቂ ነገር ፍቱን ኣይኮነን ዕጹም ብልዒ ግና ነቶም ክፉእ ካብ ጽቡቕ ንምፍላይን ንምልላይን ገዛእ ርእሶም ዘላሙዱ ብዙሓት እዩ እምነት እናነከየ ክኸይድ ከሎ ዘምጽኦ ሓደጋ ቁጥር 10 ዕብራውያን ምዕራፍ 10 ቁጥር 26-31 ንኣምላኽ ምንጻግ ዘስዕቦ ሓደጋ ኣብዚ ናይ ሎሚ 12:25-29 ኣምላኽ ካብ ከረንሲና ዘፍርሕ ቃል ተዛረበ ኢሉ ኣምላኽና ዝባላዕ ሓዊ ኢሉ ዝቐጽል 28-29 ሓምሻይ መጠንቀቕታ ንኣምላኽ ምንጻግ ዘምጽኦ ሳዕብየን ወይ ሓደጋ ኣምላኽና ዝባላዕ ሓዊ ኣምላኽና መሓሪ እዩ ርሕሩሕ እዩ ንኹራ ደንጓይ በዓል ብዙሕ ምሕረት እዩ ንሓጥእ ከም ጻድቕ ዝርኢ ኣምላኽ ግን ኣይኮነን ናብዚኣ ጸቢቕና ክነስተውላል ኣምላኽ ንሓጢኣት እንዳጸለ ንሓጢኣት እንዳጸለ ንሓጢኣተኛ የፍቅር እዩ ኣምላኽ መሓሪ እዩ ኣምላኽ ርሕሩሕ እዩ ሓዳጊ ክሳብ 1000 ወለዶ ዝገብር ንሓጥእ ከም ጻድቕ ዝርኢ ኣምላኽ ግን ኣይኮነን ኣምላኽ ሓቀኛ ፈራዲ ኣምላኽ ዝኸም ልበይ እንዳበሉ ዳዊት ዓመፅ ምስ ሰርሐ ግን እግዚአብሔር ዝግባእ መቕጻዕቲ ናይ ንስሐ መቕጻዕቲ ቀጺ ኣምላኽና ዝባላዕ ሓዊ ምክንያቱ ንምንታይ ሐዋርያ ዝቅዱስ ኣንቢልዎ ኣብ ሓዲስ ኪዳን ኣምላኽ ፍቕሪ እዩ ኣምላኽ ፍቕሪ እንዳበሉ ነቲ ፍርዳ ኣምላኽ ከይተቐስዎ ሓልፉ ብፍላይ ኣብ ዘለና ግዜ ናይ እምነት ምንቅስቓስ ኣምላኽ ፍቕሪ እዩ ግን ኣቦታት ቤተክርስትያን እንታይ የሚሎም ተስፋ ከይትቆርጽ ፍቕሪ ኣምላኽ ምሕረት ኣምላኽ ዘክር ኣብ ፍቕሪ ኣብ ሓጢኣት ከይትጸንዕ ከዓ ፍርዳ ኣምላኽ ዘክር ኣምላኽ ፈራዲ በቲ ንሓስቦ በቲ ንዛረቦ በቲ ንገብሮ ኣምላኽ ሓቀኛ ፈራዲ እዩ ኣምላኽና እንታይ እዩ ኣምላኽና ዝባላዕ ሓዊ ስለዚ ንሕና ዘይትንቀጥቀጥ መንግስትን ንቐበል ካብ ኮናስ ንኣምላኽ ብዝሕጉሶ ቅዱስ ምኽባርን ብፍርሓትን ናገልገልና ነመስግን ኢሉ ካብ ሰማይ ብዙፋን ጸጋ ይዛረባሉ ኣምላኽ ብሉይ ኪዳን ምስ ኣምላኽ ሓዲስ ኪዳን ብምንጽጻር ብዙሕ ግዜ ንወድቕ ኣሎና ኣምላኽ ዝባላዕ ሓዊ ፍቅዲ 29 ኣምላኽ ብሉይ ኪዳንን ኣምላኽ ሓዲስ ኪዳንን ክብል ከሎ ኣምላኽ ዝቕየር ኣይኮነን ኣብ ብሉይ ኪዳን ዝነበረ መርገም ፍዳ መቕጻዕትን ኣብ ሓዲስ ኪዳን ዘሎ ምሕረትን ተበጃውነትን እናነጻጽረ እዩ ኣብ ክልቲኡ ኪዳናት ሓደ ኣምላኽ ኣሎ ፍቕሩን ቁጥዑን ድማ ኣብ ክልቲኡ ኪዳናት ሓደ ዓይነት ክብሪ ንዝኽርስም ይኹን ሓምሻይ መጠንቀቕታ ንኣምላኽ ምንጻግ ዘስዕቦ ሳዕብየን እዩ ዘጸአት 19:18 እግዚአብሔር ብሓዊ ናብኡ ስለ ዝወረደ ኩሉ ኸረንሲና ይተክኽ ነበረ ትኪ ከም ትክእቶን ካብኡ ኣረገ ኩሉ ትኸረን ኣዝዩ አንቀጥቀጠ እዩ እግዚአብሔር ናብ ከረንሲና ምስ ወረደ
بزلو تخرن انقطقطاي املاخ نمدر ጥራይ ዘይኮነስ ንሰማይ ከም ዘናውፃ ተማባሲዑ ኣሎ አጠንቂቁ ኣሎ ሽዑ ኣብ ከረንሲና ንከረንሲና ነቲ ደመና ጎልቢብዎ ከሎ ሙሴን አሮንን ኢያሱን ነቲ ኩሉ ነበልባል ሓዊ ሒሶም እዮም ኣብ ከረንሲና ምስ ኣምላኽ ነይሮም ኢሉ ካልእ ናኡ ክዲብ ነቲ ከረንሲና ጥራይ ዘን ሕጂ ግን ንሰማይን ንምድርን ኢሉ እዚ ሕጂ ዘሎ ሰማይን ምድርን ኢሉ ኣብ ሃጌ ምዕራፍ 2 ቁፅሪ 6 ከምኡ ናብ ኢሳያስ 2:19 21 13 እዚ ሕጂ ዘሎ ሰማይን ምድርን እዩ أم حمشاي متنقطع نأملاخ من ساق زسعب حدقة سماوي حقتات حديث كيدان إبراهيم 10 أسران شمونتن كسب أسران شعتن اتبكريستوس التجلس السماوي كون النت زل علما وحقتاتن برختن نايتا زيت الناوتن زل على متصنع منجست أملاهي منجست سمايات كن كبلنا نزا زيت النغانق منجست بإمنتنا بمنفس قدسن بهوت بيت خريستيانن كريو جميرنا لنا ملآت كنا كنت مسأ حججن بسأجان بسلامن بهلاو أملاخن إنا نبر زلونا قبو ملسنا نخمزز مسألة وهبت إنه بملاش بأخبروتن بأملخون التمسرة هيوت كننس أبارق ألونا كنبر لنا نأملاخ بأخبروتن بفرحاتن كنملخو كمون كدسنون قرمون كنخبر ألونا نحق أملخو أبدقاو تراي تحصر زي كونس أب كلمة هي أو أملاخ مسجانان تأزازنتن فرحاتن زملو هيوتي حدش كدان نايتا زيت الناوز منفساويت منجست زأتونا بكريستوس أبلنا نابتا زيت الناوز منجستي أتينا إنها زيغاتا زازل علماويت منجست خموخانا متن أب كلمة قويتانا مدحينا نيس كريستوس بمسجانان بأخبروتن بقدس أملخون كنبر تسويعنا إنايل أو هنصنعها زابير بسأقو إذا قفرنا مدمدمتا اتا أماني بخمي نتقدم الساتوفو اتزمورحو حيلخا انتاي كمي غير كايخا كاب دخام كترحق اتخيل تقسات نخريستيان انتاي ربح اللو أقداسنت حبرت انتاي فرحات أملاخ انتايو فرحات أملاخ مسك قدام يوحنس 14 شومنته السماع بخمي زين حتوتات زين كابتن أبزت رقامي معرف 10 تخلته زتملسا ملستاتين تملشنا حساب كندي كم تردانا لنفسنا كنمزنا من انت يوم ممهر امور داتا اما دمدم تامس يومن اتا اماني بخمي نتقدم الساتفو بخمي هاب تقدم تساتف تخلاي حتو اتزمر حايل خنتاي بيننا جميرنا خنودي نخيل دينا انتاي نيروت ملغتي كمي غير كايخا كمي غير ناينا ابدخام كابدخام كنرحق نخيل ما انت خيت دخمن كي تحللنسي نتجزأ أبجزأ رأسه كابحات عن كندزم مصرار تعجسه تجبره ذكر ويل نوعون ده زي ذكرنا جن بزي تأكم فتنا خنحلل كندكم جد الندي تجسات نخرستيان انتي ربح له سلمتي أملاخ زغز عن سلمتي أملاخ بمكراز حلفنا أملاخ تأكندي زغا تمليسيو أملاخ نايقدس النو تخافلت من انت خنكون نربحنا يزد تا كلهم زحاوروا لك أسعات انت زي تخافيلكم دقالو مبر ولود أملاخ يكونكم أقداسنت حبرت انتاي بزكاء لكم مس كل سب سلام نبوري كم دق كريستوس كم كريستيان أقداسنت حبرت انتاي سلزلوي فرحات أملاخ انتاي فرحات أملاخ مس قدام يوحنس 14 شومنته إذا انتاي زبل اتزفرح فصوم ما يكونني فرحات السمك سفت باتي وزس يفرح يكون بفصوم اتي أبي يوحنس تقيس زول فرحات نمني زملكت إذا زلوم استمهرناها انت عايز زملكت نخنست انتنو ممهر زدالوي زمن أقلقلت تومي بارك زابير كبرن مسقانا انك زابير يقول نملخ تقدس بيت خريستيان سني لكم سلا سمعكم أبتقبروا وصولت زابير سني لي اسمعكم سبحات لك زابير لول ولا ولاديتو دنجل ولا مسكال كبر أمين سلقالاتو زابير تمسقنا يخون سلازت توهب أن نعدل كبري مسقانا نعيهن اتوم بهداتن بانك ادون تكاتات الوزلهم كاتب حبوء زرق زابير السيادة صادقان أثبته تاني خفلكم زي طرف مدباتنا أو دمهرت نحونا دياقون محاري
ንዝመሃረና ንዝገሰጸና እንደው ባህሪ እግዚአብሔር አምላኽና ክብርን ምስጋናን ይብጽሐዮ ነቦና ከዓ ቃል ህይወት የስማዓልና ነቶም ንሰማዓና ከዓ እግዚአብሔር አምላኽ ኣብ ልብና ሓዲሩ 30 60 100 ሰናይ ፍረ ክንፈሪ እግዚአብሔር አምላኽ ብፀጉ ይደግፈና። እሺ ካብዚ ብምቕጻል ከምቲ ልሙድ ካብ ጉባኤ መዝሙር ክህልወና እዩ። እንድተዳልኹም እንተሃሊኹም ብፍላይ ዘሚርኩም ደይትፈልጡ ቀዳምነት ንዓኹም ዕድል ክበኩም እየ። ዘሚርና ደይ ንፈለጥ እንተሃሊና ቅድም ንዓኹም ክበኩም እየ። እንተዘይኮይኑ ግን ማማ ረዘነ ዲኺድ ሓፋቢል ክፀንሕኪ ኣብ መምህርቲ እምኒት መምህር ሳራ ኢደን ሓፋቢለን ኣለዋ። ማማ ብረይ ሳልሰይቲ ካብ ሓደ እኔ ይዘምራ ደቅን ሓው ከይዘመረት ነዊሕ ትገብረት መምህር ሳራ ምስለኒ ጌጋ ክልአለይ ሓሳብ ክትቡን ትኽእሉ ኢኹም። ኣነ እታ መዝሙር እታ ጥቕስ እታ ሽሙ ከንብቦ እምበር እቲ መዝሙር ዝማሪኡ ኣይፈልጦን እየ። ሕጂ እቲ መፅሓፍ ግልፅ ምስ ኣበልኮ ረኺበዮ ምስቲ ትምህርትና ዝኸይድ መሲሉ ስለሰማዕኒ ከንብቦ ዶ ወይስ ገሊአን ክዝምሮ ዝኽእላ እንተለዋ እዚ እንታይ ኣርእስቲ እሞ ማማፈቂ ወይ መምህርቲ እምኒት አንብቤ የሰደነ ገሊኦም ብሓዊ ገሊኦም ብማዕበል ትብል መዝሙር እያ። እሺ መምህርቲ እምኒት ወይ ማማ ብረይ ፈልጣኣቶ ኮይነን ቀዳምነት ስእሊ ክሰደል ክኽእለት እምኒት ሃፍተይ እንድሕር ትፈልጥያ ኮይንኪ አንብቤ የሰሪነ ታዝማች አንብቤያ እሞ ክንሰምዓ መምህር ሳራ። ኦኬ ታዝማች ገሊኦም ብሓዊ ገሊኦም ብማዕበል ገሊኦም ብማይ ገሊኦም ብሞት ገሊኦም ብማእሰርቲ ከምኡውን መግረፍቲ ይኾኑ እዮም ናይ ስቃዩ ተካፈልቲ። እሺ መልሲ ክንሰምዕ እሞ ካብዘን ክልተ ዴታት ተደይ ኮይኑ ንዲያቆን ግርማይ ከዓ ክንሓቶ ኢና። ኣነ እውን ግን ታትሕልቲ ቀረብክዋን ሳብ መለኹም ምናልባሽ ተዚሃሊ ፀገም የብልም። ኦኬ ሓውናት ኣምጥርፅኻ በል ዘሚርካ ይትፈልጥኒ ኢኻ ፍቓድ ማሕበርቲ ኮይኑ ንዲያቆን ሳምዕ ክንህቦ ረሂብና የለና ወደ እሺ እግዚአብሔር ኣኽብረልና። ኣሁና ዲያቆን ሳሙኤል እሺ በስመ አብ ወወልድ ወመንፈስ ቅዱስ ሓደ አምላክ አሜን። ገሊኦም ብሓዊ ገሊኦም ብማዕበል ገሊኦም ብማይ ገሊኦም ብሞት ገሊኦም ማእሰርቲ ከምኡውን መግረፍቲ ይኹኑ እዮም ናይ ስቃዩ ተካፈልቲ ብራህዋ ብሰላም ብሓጎስ አምላኽ ንደቁ ይመርሕ ብፀበባ ጭንቀት ምስ መከራ አምላኽ ንደቁ ይመርሕ ገሊኦም ብሓዊ ገሊኦም ብማዕበል ገሊኦም ብማይ ገሊኦም ብሞት ገሊኦም ማእሰርቲ ከምኡውን መግረፍቲ ይኹኑ እዮም ናይ ስቃዩ ተካፈልቲ ብፀልማት ኮነ ብግሩም ብርሃን አምላኽ ንደቁ ይመርሕ ብፈተና ኮነ ብበረኻ አምላኽ ንደቁ ይመርሕ ገሊኦም ብሓዊ ገሊኦም ብማዕበል ገሊኦም ብማይ ገሊኦም ብሞት ገሊኦም ማእሰርቲ ከምኡውን መግረፍቲ ይኹኑ እዮም ናይ ስቃዩ ተካፈልቲ ስጋና ልብና ተማህመነ አምላኽ ንደቁ ይመርሕ
نفسنا ونفسهم تتحدث أملاخ ندكو يمرح قال يوم بحوي قال يوم بمعبد قال يوم بموت قال يوم بماي قال يوم ما سرتي كمون مقرفتي يخون يوم نايسي قايو تخافلتي ولا زقدفنا تمثلنا أملاخ ندكو يمرح أبو ترح نسنا أب سفرنا أملاخ ندكو يمرح قال يوم بحوي قال يوم بمعبد قال يوم بماي قال يوم بموت قال يوم ما سرتي كمون مقرفتي يغون يوم نايسي غايو تغافلتي يسوس بتا حياويتي إيدو أملاخ ندكو يمرح نبتابستي سمياويت بي أملاخ ندكو يمرح قال يوم بحوي قال يوم بمعبد قال يوم بماي قال يوم بموت قال يوم ما سرتي كمون مقرفتي يغون يوم نايسي خايو تخافلتي يغون يوم نايسي خايو تخافلتي آمين سلام مزمور እግዚአብሔር ዝኸበረን ዝመስገነን ይሁን ስለዝተዋህበና ዕድል ከዓ እዚ ይመስገን آمين حاونا ديكون ساميل كمون ممهر سارة قال هو تسمع لنا زماري ملاختي يسمعكم تعمت المزمور بتعمي قال يوم بحوي قال يوم بمعبل قال يوم بماي قال يوم بموت قال يوم بمأسرتي كمون مقرفتي يخون يوم نايس قايم تقافلتي بمبال أزيا قلاتيت مزمور كنسمع تانيحنا الشيء كابز بمقصال بمصحف قدس مسرت كان استنتنا نظام مزمور مدرخنا بهم مزمور داويت أسران شوقتن كاب كلتا سكع 4 خبتنا ديكون ود الشيء أسران شوقتن كاب كلتا سكع 4 موسخت كن جزي خبلان ماشي تسلم مبرك هو جبرت كاين سجايك وحت وحدا قامس ودقوني ودرنياتا تيتقلأتي بعلاتم تزابعهم ودقو كقاومن إلو كسراوت انتزي فر لبي أي فرحنيو كيناتون انتزي لعلن امنت اللوني بما ألتسبب أو داسو حباني أو شاتدن كانو كحلواني أو كوحي الكبلن إيو نيكزابير حانت نقر لمنا إيو وكابك زابير نمرأي مقدسون مرمار سمولو عدمي أبيت زابير كنبر دلي الله أمين آمين قال هو تسمع لنا مزمور داويت مبال أسران شوعتن كابو تركتك ساب 4 الشيخ اللوت الشيء جزينا نتكمل له جزي غرب كيد الله استنتنا لنا نايدا حالة في حطوطات النير النايو الشيخ حونا ديكون سامي أبزا أب إبراويان معرف 11 ዝሓለፈ ዝተምሃርናዮ ካብ 37 شدشن جمرا اوكي ገሊኦም ድማ ብልግጫን ብመግረፍትን ኣብ ልዕሊ እዙን ብመቆሕን ማእሰርትን ተፈተኑ ብዳርባ እምኒ ተቐትሉ ተመገዙ ተፈተኑ ተሰይፎም ሞቱ ኣጎዛ ኣባጊዕን ዲኖ ኣጣልን ተኸዲኖም ዞሩ ሰኣኑ ፀበቦም ሓሳረ መከራ ፀገቡ ዓሎም ንኣታቶም ዘይትበቅዕ ኮይናስ
ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉድ ምድርን ኮለል በሉ ብጀካና ናብ ፍጻሜ ምእንቲ ከይበጽሑ በቃ ምስጋብ እዚኣ ምስለኒ እሺ ካልኦት ተስምዓልና ዕብራውያን ምዕራፍ 11 ካብ 36 ክሳብ 38 ብትክክል ነታ መዝሙር ትገልጻ ጥቕስያ ምንጭ ናይታ መዝሙር እውን ንሰብ ኣላት ዲያቆን ወደይ ሽማ ህይወት ማይ እናቴካ ኣብ ማርቆስ 4:39 ስጋ 41 ተንስኡ ንንፋስ ገንሖ ንባሕሪ ድማ ስቕ በሊ ህድኢ በላ እቲ ንፋስ ግን በለ ዓብይ ህድኣት እውን ኮነ ንሱ ከዓ ስለምንታይ እዩ ከምዚ ዝፈራሕኩም ከመይ እምነት ዶ የብልኩምን በሎም ኣዝዮም ፈርሑ ነንሕድሕዶም እዚ ንፋስ ባሕሪ ዝኣዘዝሉስ መን ኮን እዩ ተባሃሉ እዚያስ ምስታ እምነት ውን ትኸይድያ ምስታ ክነብላ እታ እቲ ንፋስን ስታይን ክመፅእ ከሎሲ እቲ እምነትናስ ነቲ እምነትና ውን ኣብዚኣ ትምህረና ዝኾነ ነገር ከምዚ ክመፅእ ከሎስ ክንፈርሕ ከም ዘይብልና እንድሕር እምነትና ምስ ኣምላኽ ኮይኑ ገይረ ገሊፀ እያ ትክክል ወ እዛ መዝሙር እውን ብተደጋጋሚ ኣምላኽ ንደቁ ይመርሕ እናበለት ብሓዊ ብማይ ኣብ ሽግር ኣብ መከራ ኣብ ፈተነ ኣብ ጭንቀት ኣብ ኩሉ ነገር ኣምላኽ ከም ድመርሕ ማዕበል ኣህዲኡ ከም ዝሕልፍ እውን እዛ ደንበብክያ ጥቕሲ ማርቆስ 4:39 ክሳብ 41 ትኸይድ እያ ካልኦት ተስምዐልና እስኪ ንሓደ ዕድል ክህብ ብተዳለኹም ተሃሊኹም እሺ እምበኣር ካብዚ ብምቕፃል ነዚ ሎሚ ዝተምሃርናዮ ዕብራውያን ምዕራፍ 12 ካብ ቁፅሪ 1 ክሳብ መወዳእታ ኣዝዩ ሰፊሕን ዓሚቑን ትሕዝቶ ዘለዎ ኢና ተማሂርና ፀጉ የብዝሓልካ ሓውና መምህር ተኽሉ ከዓ እሺ ካብዚ ብምቕፃል ካብ ጉባኤ እንታይ ተማሂርና ሎሚ እንታይ ሒዝና እንታይ ኣስተንቲና እንታይ ኣስተውዒልና እንታይ ሓድሽ ነገር ረኺብና ከነስተንትን ጊዜና እንጠቀመሉ 20 ገለን ደቂቕ ጥራይ እንደለዋ ማማይወት ናይ ሕጂ ዳ እዛ ኢድካ ሓፍ ኣቢልካ ዘለኺ እውን ዓንቲ ወያ ናይታ መዝሙር እያ ሶሪ ኣልያ ኣሎ እውን ቴንክ ካብዛ ናይ ሎሚ 29 ጥቕስታት ሓንቲ ጥቕሲ ልዒልናስ እዚኣ ደስ ኢላትን ወላ ንበል ተደይ ኮይና ኣይፀናሕናን ማለት እዩ ሓንቲ ነገር ኣይሓዝናን ዕብራውያን ኣብ 10 ዲያቆን 10 ቁፅሪ 10 ኣምላኽ ተግሳጽ ጠቒሱ ህይወት ክህበና ካብ ቅዱስናኡ ከም እንካፈል ከዓ ክነግረና እዩ ተግሳጽ ንግዚኡ ከሳቀ እኳ እንተኾነ ናይ ሰላም ፍረ ጽድቂ እዩ ዘፍሪ ንግዚኡ እኳ ተግሳጽ እንተመረረናስ ናይ ሰላም ፍረ እዩ ዝህበና እክል ቴንኪዩ ማማ ብረይ ካልኦት ተስምዓልና ስለቲ ናይ ኩሉ ግዜ ተሳትፎ ድማ ኣምላኽ መመልሲ ፀጉ የብዝሓልኪ እዞም ዝሰምዕ ዘለና እውን እግዚኣብሔር ዓዚዙ ይባርከና እሺ ካልኦት ክትንዶ ንእሽቶ ዲያቆን ያ ዌልካም ኣብዛ ናይ معدن سمعتان تبل كستان تنصنيحي بلكع سين لنفسي تنكيفات مالتي زلن دخمتين سنفناي ما انت زينتن زرقح كحزب لا اداوق ولا الزبالة ابراخن اقنعوان اتي زحن كسك حاوين برك هاب مقدم انت خي وتصسي نقاركم تخابل زبالة مقد قبورو كستان تنصنيحي زي كنت اللي ندلي كنا كحنا دلي جن بس إحنا جر
ብጓተት ድኻም ስመዓልና ገለ بسرعة تنكفات إني مالتي من أصلا تني هنا. ثانك يو قاعدة وتسمع لنا ما رزنت قال ديكون حوي مش حساب ياكل أبزا ما بري ببعت صنحة أملاخ زغز عن ناسي منتي نقدس إنه تخافلت كوننا الزبل مبزحته جزي انتينا نرئي أب دخونا نحناس كان بدخونا نجر كمسنا خلص أما مرار زي أبي هرجرس عنا فلاي أبزن حنا زلنا أبكوناتنا كنا أبكوناتات هاجرنا كله مالتي كوموش كنزي مودة أستايت الجهاجن سبنا بلبون خملس ويكلنا نبلبنا نخملس تحجزنا قليا مالتي زي أبي هرسي يسوى عنا له زي أبي هر نحنا ناب لبنا نخملس أملاك نخملس زي أبي هريس بيننا خمزلس عباي ملختي أمالتي آمين كل سب مالتي كل سب كلنا نحنا خمزلنا أول كزلنا يوجزي عباي استيامه بخوم خنبر تنستقبلوا أبي هريد فن آمين قاعدة وتسمع لنا الشيء قالوت انتي تمايرنا لهم انتي استنتينا أنا وين ددي أقول دين إيش تكفت أنت هاي نسي أبتا خمزي أخل واتشون حون رزنتن سامي الحون اتمع داني أملخسي بحلفي أبز زلنا يو وان أبتا قصر عصرت شو عتسي نسون تصنيحو أكوا برخت كورس انت دلي بنبعت إنا دلي خنسوس ننسحا سفرا أي رخذن مو كم التدربي تفلطيهم زياسي كاتناتو مقطعتسي اتناتو قطعنا خمزي أبتخلو لو مشت كنا مهارزو من سنة أملاك قطعنا خلوسي خمتو ولدنا زوجعنا نعنا كنملس قبل بنا كنملس نسو جن كنملس كلنا بغريتان نسحن جيرنا كنملس كم زلنا نسو انت زي اتمقطعت حجي أبقى خمزي أيلو أبتناتا ريفرنس خري آخر لخاء كبادع بتعمي نزياس كنت نقغل لاي كستنسنا تنحي أمسالي كاب حادث كاب 24 حدا نوحي لاقن بدم بتاع مقطعتسي كلها تبلكا تسويس مثالي مثالي حدا 24 سقع 30 حدا تسويعسي انبي سلازبالكم إيدي زرقحيون زستبهالي سلازيلبو أري مخري زبالة أبيكم تقساسي كأي تقبلكم من أنا ون اتي اتفرحوا خمت كله اتي تفرحوا خم هبل بلا خمت مكرا خم شمبوبا كوينو خبص حكم سببان جنكن كوردكم كله بمكراكم كسحق إيه أنا خبات جواكم شعو ناباي كملس كمهلوليوم أنا جنا أي كملسو مني إنه هو كده اللي أنجيهم كدوليني جنا خي أكرخبون يوم فلتأت سلازي تصنحو فلتأت سلازي زسألقو فرحة زقابير سلازي مرسو مخري سلازي فتاو نخلو تقصاصي سلازي عقبو فري من قدام كبلعو كابتي مخرم كأ كتصقبو إيوم زي حجس نخلها نانا زياسي
ክንጥንቀቅ ከም ዘለና እቲ ፍርሓት እግዚኣብሔር ትክመፃና ከሎ ትሽግርሲ ኮምፕሌን ክንገብር ከም ዘይብልና ከምቲ ቦታትና ዝብሉና ፍቃድካ እዩ ክንብል ከም ዘለና ኩሉ ግዜ ንሱስ ንዓና ከብለና ኢሉ ይኮነን ንሕና እንድሕር ጨኪና ግን ከም ዝቆፅዓና ከዓ ይነግረና ኣሎ ዝመስለኒ ንምናልባት ቁርብተይ ተብርሁ ለይትኾኑ ብርትዕ ኢላ ኮይና ተሰሚዓትኒ እዚያ صبر علاقتي عليه وتسمع لنا አሚን ቁጥሪ 17 መበገሲ ጌራ ምሳሌ ምዕራፍ 1 ካብ ቁጥሪ 24 ክሳብ 31 እያ ቃል ተስማዕ لنا እሺ ካልኦት ተዳለኹም ተሃሊኹም ወይ ሕቶ እንተለና ከዓ እንድሕር ሰብ ዘየሉ ሕቶ ኣላትኒ ያ ዌልካም እታ ሕቶ ዘላትኒ ሳብታ ቁፅር እቲ ብኩርናዑ ክብል ከሎሲ ፅሑማ ከምፃታ ቀስ ቁጥሪ 10 ዝፍለጥክ ናይ ኤሳው ድዩ ናይ ቀሳው ሓቀይ ኤሳው ወኒ ብኩርንዑ ክብል ከሎሲ በኹሪ ስለ ዝኾነ ድዩ እቲ ናቱ በኹሪ ስለ ዝኾነ ኣስቁርብተ ክተብሩላ ይደለ ወሱ በኹሪ ነይሩ እሰማደ ከምኡ ማለት እዩ ኦኬ በኹሪ ስለ ዝኾነስ እቲ በኹሪ ንኡስ ሸይጥዎ ንሓዊ ማለት እዩ ወዝብላዕ ሃበኒ በኹርና ይውሰዳ ኢልዎ ኦኬ እስቲ ኣኽርዳ ደሊ ቴንክ ዩ መፅቡቕ ኣሎ በኹሪ ነይረስ በኹሪ ዶ ክብል ዋላ እንታይ ኢለስ ኩርናዕ ከዓ መስል እዚ ናይ ኩርናዕ ኢድና ከዓ ኮይኑ ብኩርንዑ ከምኡ ኮይኑ ተረዲኒ መሻ ከዓ በኹሪ ስለ ዝኾነ ድዩ እዋ በኹሪ መጀመርታማ ቴንክ ዩ እሺ ካልኦ ተስማዕ لنا هراي مبار مس جيزينا كنكي ايش دياكون ዕብራውያን 12 ዕብራውያን 17 እዋ እሺ ምእንቲ እተን ዘርጋሕጋሕ ዝብላ ኣእዳው ወለል ዝብላን ኣብራኽን ኣቕንዕወን እዚ ክሕስ ሓዊ ዝሕንክስ ክሓዊ እምበር ካብ መገዲ ምእንቲ ከይወፅሲ ነእጋርኩም ትኽ ዝበለ መገዲ ግበሩ ብዘይ ቅድስና ሓደ እኳ ንእግዚኣብሔር ኣይክርዮን እዩ እሞ ንቅድስናን ሰላምን ምስ ኩሉ ሰብን ሰዓብወን ሓደ እኳ ካብ ፀጋ ኣምላኽ ከይጎድል ንብዙሓት ከይርክስ ገለ መሪር ሱር በቂሉ ከየጨንቀኩም ተጠንቀቁ ከምቲ ንሓደ ብልዒ ብሁርናኡ ዝሸጠ ኤሳው ሓደ እኳ ኣመንዝራ ወይስ ርኩስ ከይከውን ተጠንቀቁ ንሱውን ፀኒሑ እኳ በረኸት ክወርስ እንተደለየ ብንብዓት እናደለያ ክንሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም عليه وتسمع لنا قرب مجلس قبر لما ما بري امين እሺ እቲ ኢሳው ትኩሉ ኣብ ሓዊ ገበን ዝገበሮ ኣመንዝራታትን ካልእ ርኩሳትን ስለ ዘጥፍኦ ብኡ ዘጠንቅቐና ደሎ ንሱ እውን ፀኒሑ እኳ በረኸት ክወርስ እንተደለየ ንብዓቱ እናደለየ ክንሱ ንንስሓ ስፍራ ኣይረኸበላን ክንሳሕ እውን ዕድል ኣይረኸበን በቲ ዝገበሮ ገበን ናብ ሓዊ ትፈልጡ ኢኹም ይብለና እወ ንፈልጥ ኢና ናይ ኢሳው እሺ عليه وتسمع لنا ما بري امين راين بار كابس بمقصال نابو بوتاتنا كحلفكم ايه مجمرتا بيمرغيتا كموصنايو حتى سلازلوانا يدا حلفه ادخلته مجهرين ابو بنا بملاك السلام عفشاو ملسي نحطوتاتن استنتنون مهرن معدان يبوم بصلوت رعاتولنا نابو بوتاتنا بيمرغيتا نمدر ቃል ህይወት የስማዕ ለና ደጊሙ ብከምዚ ክንራኸብ ከም ዝመሰለ ኣፍ ደገ ስለ ዝኸፈተልና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፅሓዮ ነቶም ካብ ነዊሕ ግዜ ሰብ
መጽሐፍ ቅዱስ ክፈልጥ ቃል አምላኽ ክፈልጥ ህይወቱን ስድሩን ገዙን በቃል አምላኽ ክመርሕ እዚ ናይ ሮባ አገልግሎት ካብ ነዊሕ ግዜ ህዝቢ ቤተ ክርስቲያን አቦታት ዘጽንሕዎ እግዚአብሔር መስገን ክንጥቀመሉ እግዚአብሔር ይደግፈና ኣብ ዝሓለፈ አገልግሎትና ሰዓት ስለዝኣኸለ ሓብትና ህይወት እንታይ ኢላ ነይራ እቲ ፈርዖናውያን ነቶም ደቂ ተባዕትዮ ስለምንታዮም ዝድርቢዎም ነይሮም ናብ ባሕሪ ዝብል ተሓቶ እንታይ ንብል ነበራ ስለምንታይ ኣዋልድ ዘይተቐትላ ኣትብል ነይራ ታሕቶ ብኸመይ ክትቀርብ ዝሓሸት ኮይና ተሰሚዓህነ ስለምንታይ እቶም ደቂ ተባዕትዮ ይቕተሉ ነይሮም ኢሉ ሰይጣን ዘርኢ ዘጽንህ ብፍላይ ከዓ ነቲ ቅዱስ ዘርኢ ብእምነት አብርሃም ዝመፀ ናብኡ ዝመፅሉ ምክንያት አምላኽ አቀዲሞ ነጊርዎ እዩ ዘርእኻ 430 ዓመት ኣብ ግብፂ ክነብሩ እዮም ክሳብ ዓመፅ ኣሞራውያን ዝጸንሕ ካብኡ ክጸንሕ እዮም ካብኡ ብሓያል ኢድ ከውፅኦም እየ ንጸላእቶን ቀፂዐ ነዚ ምድሪ እዚ ከውርሶም እዩ ሓጢኣት ዝገብር ዘበለ ኩሉ ባርያ ሓጢኣት ኢሉ ግብፃውያን ኣይኮኑን ማሪኾም ግብፂ ወሲዶሞም نحوم إساو يقريتا نحوم يوسف بزي بدلهم بدل أنصار قال أملاح بدلهم بكعفي سلازي شات وسب خاز زرعو سلازي عسد ناب وريدهم سلازي من تايوم توم دك تبعت يوز قتلوا نيروم نتندك أنسيون من تايم زقد فون نيروم انت دايلنا نتزر إن مسنادي توم دك تبعت يون دحرت فيهم نتندك أنسيون مساعتهم عدقيلهم كحقوهم نتزري نت امنت نمتفاي نت سبع يكونن كل جزء نت امنت نمتفاي أبقى الأملاك انت عايز بالزلو أمنزرا كبرت نفسي تهدن أمه كاب منزران تتنقرب سيتي بتفار بزحات أقوابز قبصايا نيرومايم دهر بسقا أميتاقن نت قدسنا ناي يوسف كتاتفيات دل نيرا مالين سلازي نت زير أملاك نتي نا أملاك زا أمن زرعي نمتفا سيطان زقابرو زنبري سلازي إذا قصالي قصال مالتي قويتا أبتول دول جزء نحادا قويتا قبلي 244 شح أنا تودت تراي مالتي مهنيات تولد النقص سلازي تبهله أما توس كلتا 10 سلازي 17 شومونتا أبرأ يوحنس معرف 10 4 7 حموش زلو اندهرينا 244 شح أنا كل جزء أتي رخص منفس أب سبات حديري دم سبات ست هيوت سبات نتزاري نت امنه نايتزاري نمتفاي عند علامه مالت مهنيات الصوم ترايوم سم املاخ السوع نيرو منبر ولا حنتي بدلوهم تم سبوت ناتاتهم جلاوت تنانستنا ينستم جلاوت تم ولود تم دكنا يدقهم صوت كم هنا ولا حنت بدلوهم جن سيطان نت امان الزري نت امنه نمتفا يزقاوم نيرو مالت كالي شعز غربت أبيلن كايلن حدا عينت مسواتي ومغربهم እግዚአብሔር ሲያዳሉ ዲዩ ኒ ቃየል አይተቀበለሉና አቤል ካ ተቀበለ ክልተ ዓይነት መስዋዕቲ ይዘሎ ነገራዊ መስዋዕቲ ደጋዊ መስዋዕቲ ናሂልና መስዋዕቲ ዝባሃል ማለት ስለዚ ካብ ዘለዎም የማቅሪቦም እቲ ሃዳናዩ ካብ ሃዱኑ ዘምፀምሲ ተኻ ሓረስታዩ ካብ ተሕርሻ ምፅዩ እቲ ፍልልይ እንታዩ ኣብ ቁጥሪ 7 ጽቡቅ እንተ ትገብርሲ ገጽካ ዶ ኣይምበረህኒ نمسوات قبول زي قبرو حماق تقبار نيرو أملاخ كومي يزبلو سلازا أملاخ هيردالوني أم نقراوي مسواتي كابزا زلوامي مقبلهم نت مسواتي خنقرب كلنا جن أملاخ مسواتنا زي كونس لبنا إزدلي ودي لبخا هابني انتخاها أنا مقدي يقوام تايب بلا مسالي مالتي سلازا أملاخ هيردالوني بغا الأملاخ زي فترة 4 شوعات تنترينا صبق انت تقبر قز كامي بره نيري سلازي مسوات انت تقبله يقبله انت زي تقبله خا حبتي من كيكل انزبل اب حلينو زقمط ነገር ስለዘለ አቦታትና ሰፊሕ ዝኾነ አስተንቱና ይቦም ለውጥ ትርጓሜ ማለት ሳልሰይቲ በሐውና ዲያቆን ግርማይ ዝቀረበት ሕቶ ነራ አቦታትና በእምነት ደም ጸዲቆም ወይ በግብሪ ዝብል ሕቶ ሓቲት ነይሩ ሻዓብታ ምሸቲያ ኣብ ዕብራውያን 11 شومنته بأمنة تعززي
ካብ ዓድኻ ውፃእ ካብ ቤተሰብካ ተፈለ ምስ በሎ እግዚኣብሔር የፍቅረካ እየ ካብ ስድራይ ኣይፈለኒ ካብ ቤተሰበይ ካብ ዓደይ ከዓ ኣይወፅን እየ እንደዝብል ነይሩ ነቲ ተግባር መቋረፀ ነይሩ እቲ እምነትካ መኸደ እቲ ዝደሓናሉ ደም ክርስቶስ ኣብ መስቀል ዝደሓናሉ ብዝኾነ ዋጋ ክብጆ ዝኽእል የለን ንዑ ቆጥርዮ ዝኽእል የለን ክልተ ጫፋት እዩ ዘሎ ብዚ ገሊኦም ብጾምናን ብጾምሎትናን ብሰግዶትናን ነብስና ሳቂና ኢና ንድሕን ይብሉ ከለው ገሊኦም ከዓ ኣሚና ኢና ኣሚና ድሕና ኢና ግብሪ ዝበሃል ኣይድልን ይብሉ ቤተክርስትያን ግን እምነት ፍረ ኣለዋ ስለዚ ፍረ ዘይብላ እምነት ከዓ ንምድሓን ኣይትኸውን ስለዚ ኣቦና አብርሃም ካብ ዓድኻ ውፃእ ካብ ቤተሰብካ ተፈለ ምስ ተባሃለ እንታይ ገይሩ ነቲ ዝተበሎ ተግባር ኣብ ግብሪ ኣውዒልዎ እዩ ነቲ ሓደ ወድኻ ተፍቅሮ ይስሐቅ ሰዋኣዮ ምስ በለ ሓውና ዲያቆን መሓሩን ተቂስዎ ነይሩ ኣብ ያዕቆብ ኣናፃፂርና አብርሃም ብኸመይ ይጸዲቁ ዝብል ስለዚ እቲ ኣብ መስቀል ዝተኸፍለልና ዋጋ ንዕኡ ወላ ሓንቲ ንዕኡ ዋጋ ክኸፍል ዝኽእል ፍጡር የለን ነቲ ዝኸፈልናሉ እምነት ግን ፍረ ተግባር ኣለዋ ፍረ መንፈስ ቅዱስ ኣለዋ እታ እምነት ፍረ እንደዘይፈርያ እቲ እምነት በይኑ ከድሕን ኣይክእልን ስለዚ እዚአን የነረን ካብተን ቀንዲ ዝኾና ምናልባት ምስ ግዜና ኣተሓሒዝና ኣብዚ ከኣኽለኒ ናብ ኣቦና ናብ ኣቦይ መልአከ ሰላም ከሕልፈኩም ስለ ቃላቱ እግዚአብሔር ተመስገነ ይሁን ስለ ዝተፈቅደለይካ ኣብ ልቢ የመስግን أنا حتى الله تنبي مرقيتا ሕራ ኣቦይ ولا نتمت دلو من البات كن قبران خلينا أنا إيساو سن من تايو تي كله نسحاس زي تقبلوا له كل تنقرات قلت غيس اللوموني من الباتنا أن قربتي أبرتا بيقولكم دحان بزيادات ترقامية سلازر أخمس سلازستنتونكم وبعالهم كتملأ حجي زي فلان دحان أنا بقاش مهن كيدان إيش هالرئيس أنت حتى أنت يا سلامنتين ياسا تي نسحو زي تقبلوا له أملاخسي محاريو عند حتى نسحكاس تقبليه كمين أنا بل إيوخا لا إساو قلنا من تايق قبولو زيك على سي إساو تنسيحي ديو دحان كن حزان نزمز أبنا دحان ملسوا كي تنوح زل عرب ما قشا سلازلكم حراي እግዚአብሔር መስገን መጀመሪያቲ ነቲ ብኹርና ባዕሉ ይሸይቱ ኣቀዲሙ ሸይቱ ወይ ቅድሚ ያዕቆብ ናብ ካልእ ምትላልኣትዩ ክገፍሓና እምበር ናብ ከምኡ ያዕቆብ መጀመሪያ ከይተወልደ ከሎ በረኸት ስለ ዝተዋህቦ ናብ ከምኡ ናብ ምትላል ዘእቱ ምክንያት ኣይነበሮን እዩ ኣቀዲሙ ነቲ ብኹርኑ ሸይቱ ወይ ያዕቆብ ከይሓተተ ከሎ ግን ቅድሚኻ መፅኡ ዝመረቕክዎ ዳኣ መን እዩ ኢሉ ምስ በሎ ቅድሚ ሕጂ ከም ዝገይሩ ታሊል ንሕጂ ከዓ ከም ዝገይሩ ምስ በለ እሞ ኣቦየ ሕጂስ በረኸት ደውዳ እዩ ትንዓይ ዝበልካያ በረኸት ሃበኒ ኢሉ ኣይሓተተን ኢሉ ካልእ በዚ ኣንጻርነት ከዓኒ ናብቲ እግዚኣብሔር ዘይኣዘዞ ናብተን ሰደማውያን ኣብዚ ናይ ሎሚ ትርጓሜ እውን ተጠቂሱ ምስቶም ዘይኣምኑ ኣይትፃናበሩ ምስ በለ ከዓ ደድሕሪኡ ከዓ ናብኡ ይኸይዱ ማለት እዩ ንስድርኡ ዘጓሃያ ካብቲ ነቲ ሕጊ ኣምላኽ ጥሒስዎ ስለዚ ኤሳው ከም ፍቃድ እግዚአብሔር ኣይተነስሕን ብከም ፍቃድ እግዚአብሔር ስለዘይ ተነስሐ ከዓ ስለዘይደሓነ ማለት ብሕፅር ዝበለ ተመልሻ ክትከውን ተስፋ ገብር ዝያዳ መብርህ ዘድልያ ትኾንሃ ግዜ ገርና ክንገብረላ ኢና ምስ ዘለና ግዜ ይቐኒየለይ ስለ ዝተፈቀደለይ ተስማዕና ኣቦና عراي كبرن مسغانان نجزياد أملاخ كلكم كما أنيكم أملاخنا سناي فقاد خوينو نابز منفساو قبائي سلا زعخا خبرنا كبرنا مسغانان نعو يخون ربنا أبي مرقيتا كمون حونا دياقون قال هو تسمع لنا حاولنا ممر تخلو دماغ فموترو سفيحو بمصنعتي غيركا نزا معرف 10 تخلته سلا زقرب كالنا እግዚአብሔር ዘመን አገልግሎትካ ይባርክ በኩሉ
جوزها دم أملاخ كقد ميخا يخيد حونا دياقون سامويل زماري ملاختي يسمع لنا كلنا بز قبائي تساتفنا زلنا دما نتات تزمرت مزمور بتقسي زقلت نايا كموين كابزخن مهرازم سنة معرف زترد عنا نخلنا زخون لهابكن زيابير زمن أقلقلتكم يبارخ تاقزي أخي لأقن نشتي كبل كاب قصري حدا كساب 4 زلوسي دارجا يري أنرس ناب كبابي 10 سلايد دخونيو بزن 4 تقصت راح تزاريبو الصحيفة حونا ممر إتار السلمان هايزي أنت أتبل نرى نقويتا مسلو أتبل نرى من البات أنا نقويتا مسلو إلى خزارب كله نعهاتكم ترح كي مسل كالؤونكم اكتب لكم نخالقوا ترح كي مسل نقويتا نمسلو تبلنا دس بلني كلنا نفسنا أبقاتينا مالتيو تبسغلتن سلستن ترح كنرئي إنا تقطري سلسته انت خيت دخمون نفساتكم كي حللان نتخاب حط أنا برؤس خندز زأكل مصرار التعقسة ذكروه إلو سب بزي أملاخ سب دما أبقدميو زريئون ويدما أبقدميو تسفى زنبرلو نجر زي بلو اندحر كوينو بسقاط رح كحلل كدكم يخقل ايو عبتو قصر خلطة قنتا ايلنا نابتي حفرتني عقو سلتا ابقنو يزول لحقوس إلو مسكال التعقسن أبيمان أملاخ التقمتن جمار امنتنان دمداميان إيسوس دما نتأمت إلو على محلليتيا على مدكميتيا كي ندكم كي نحلل قل نابتي جمار امنتنان دمداميان نخل لحفرة نعقو نتبقى نمي إزول لحقوس دما أم مسكال التعقسة حج دما أب يمان أملاخ زلو نأمنتنا زي جمرة زي دمدمة إيسوس دما نتأمت إلو سلازي هواريا باولسون أو قداماي كورنتوس عرف 10 حدا قطر حدا انتايلو كم تعانا نكرسوس زي مسلو زلخو نسخاتكم دما نعي مسلو تار السناي زي اندما نقويتا نمسلو ويدما نقويتا مسلو أتبل نيرا أما كي ندكم كي نحلل نابتي جمار امنتنان دمداميان زخونه كريستوس كنت امت ايو ازي ملእኽቲ ዝንገረና ዘሎ ኣብ ካልኣይ ቆሮንጦስ እውን ምዕራፍ 4 ቁጥሪ 16 17 እንታይ ኢሉ እቲ ሸዓ ዝሓልፍን ቀሊልን ፀባባና ማዕለያ ዘይብሉ ብሉፅ ናይ ዘለዓለም ሙሉእ ረዚን ክብሪ የዳልወልና እዩ እሞ እቲ ናይ ወፃኢ ሰብና እንተ በስበሰ እኳ እቲ ውሽጥና ኣብ ፀፅባሕ ይሕደስ ኣሎ ስለዚ ኣይንሕለልን ኢና ናብ ክርስቶስ ምጥማት ማለት ናብ ውሽጥ እቲ ናይ ውሽጥና ዝደክም ዘይኮነስ መመሊሱ ኣብ ፀፅባሕ
زحدسن زبرتعنيو اندحر عب وشتنا كل جزيه تحدشنا تبرتعنا دما اين حللنينا اما نابت شعا زحلفن قليلن سببانا ما عليا زي بلوص نايزل عالم ملؤ رزين كبر يدالو ولنا ايو حجي نتشعو زحلف قليل سببا بؤو كاين حلل بؤو كاين دكم ما انتي نحنا زي العالماوياننا اما قابر تقبيرنا نترف هيكونان اما ناب كرسوس قطنا كنت امت سباتينا بوزح نقر دخيمة لو مستحللة كنبل نخقلنا نقويتا تحجنا قنا تدخمنا حيلخ نركبنا تتحللنا دما داقماي كنبارابر إنامو نابقويتا إنا أمتنا كنبر نتنسو سلحات آنيلو زتعقصو متصرار دما كله إنا ذكرنا نقويتا مسيلنا كنبر جابير نخلنا يحجزنا سلا كله جابير مسكانا يبصحيو اما مدبنا بصلوت كنعصو قدس جابير املاخنا سلا كله تمسجن نخنجمر زنقاقحنا جيميرنا نخنفصم دما زي تفلخنا سخافمو ورنا مسكانا نعخا يخون ازي قبا ازي دما املاخنا نباخا نابتواغا زخفل كالنا نباخا نابتي ام مسكال سلينا واغانا تكفل التعقس كايو نباخا خنطمت نتخلو سلينا لزبس حكا انا ذكرنا دما كنت مالالس حجون سقاخا ابزحلنا زن مهارو زلنا قال املاخنا فرخن فريلو حق زنا سمعت طرح ديكونا سمعنا بامنت كنصنعلو كم تغن مهارو صنحنا دما نامنتنا دما فرخن فريلو حق زنا امنتن قبرن مكة دين ما املاخنا كل جزيه بزي انكن مالالس الجونات كحيلي نات كمنفس قدوس لا أخلنا أب عالم كله دم أملاخنا نقول سلام نسخاخمو سلام كوردلنا برهانا مسكال كابد حنا سلام كم زب صحغنا برهانا لدت كاد ما بدا حنا سلام بصحنا كم تسدت كان سدت عدي خان بدا أتاز قبر كالو زق النيات زدما نعود نستنتنا اللي أملاخنا نسدتنا دما وسن قبرلو كبيتكا طفينا تسديدنا زلنا دما نبخا نبيتكا ملسنا بركات عدينا قدس رنجل مريم كفلنا سانا سلزو عالكان مسكنكا سانا تحضر دما معقبكا نعرفتي ناي سلام لي تقبرلنا دخنا في ملائكة خاخدننا بسمايات تنبر ربنا سمكاي قدس من سقات مصا بعد كام تاب سمايكم دمام دريخون نعلت مقبنا لما حبنا احنا نزبدلنا بدلهم زحدقنا لهم بدلنا نعوسانا دقلنا كم كفاد احنا نمبر فتناي تأتونا نقسن حيلين كبر نزل عالم ناتكاين ما أمين وزت يا مريم بناي قدس جبريل ملا سلام السلام لك له حلنا غدن قليخي بسقاخون دنقليخي أدى إجاب يرتوى أدقويتا سراوي سلام لك له نسغي كاب عن السبرغتيغي فركر سخون برخيو وملت تصقى جابير مساخيو وفس تدسولكي أتياتنا سريلنا نفتو ودخ يسوس كرسوس من تانا محرات لمن لنا أمين يفتح ويشرق جنا أملاكنا وداني يسوس كرسوس كاني كانا سريات يادم ساسي عبسا قلت لبروك ساتي برهان أنتم أوية كانات وأوية دياقونات ادو عن سايرو قصانات ببس مكمو كن فتانا ونصحاني يرسين اسكلون سمات جيو مهارن كرسوس مال عصر تغلتي
زيو مهار نكسوس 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 كمون بنت اجزيتنا مريم مهار نكسوس مل عسل تغلته بنت اجزيتنا مريم نكسوس بنت اجزيتنا ما نكسوس بنت اجزيتنا مريم نكسوس بنت اجزيتنا مريم نكسوس بنت اجزيتنا مريم نكسوس بنت اجزيتنا مريم مهار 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 نكسوس بنت اجزيتنا مريم هار نكسوس بنت اجزيتنا مريم هار نكسوس بنت اجزيتنا مريم هار نكرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን ንኩልኹም ዘመን ኣገልግሎትኩም ባርኽ ብሩኽ ለይ ትግበረልና ኣሜን ኣቦናይ ቃል ህይወት ተስማዓና ንኩልኹም ኣባታትናን ደቅናን ያውቀን ወደ አሜን። አጀሚሩ ዘፈጸመና ሎለ ባህሪ እግዚአብሔር አምላኽና ክብርን ምስጋናን ይብፅሓዮ መፅደሊ ዓርብ ብሰላም መራኽበና ደሓን ሕደሩ ብሩኽ ለይቲ ኣሜን ኩልኹም ደሓን ሕደሩ ፅቡቅ ተማሂርና ቴንኪ መድሃንያለም ኣቦና ኩልኹም ቃል ህይወት የስማዓልና ኩልኩም ብሩኽ ለይቲ አሜን ብሩኽ ለይቲ ህይወት የስምዕና አገልግሎትኩም ይባረኽ ብሩኽ ለይቲ አሜን ብሩኽ ለይቲ